كخاك نلعل ورقي أنا تسديد عب عديس كوينة نعقوم كذكر كعبالا كوينة نعقوم كذكر عب سعود كوينة نعقوم كذكر عب لبيا كوينة نعقوم كذكر نفقوت كورر إيروبا كوينة نعقوم كذكر إسرائيل كوينة نعقوم كذكر كندا كوينة نعقوم كذكر أمريكا كوينة نعقوم كذكر نفقوت حمم تايتي دلي عدي أبسدت الأودي تايتي دلي أبوي أبسدت الأودي نتكلنا عدي تحمسي بلي أسي نتكلنا أبوي تحمس بلنا دكي نتكلنا أبوي نتكلنا عدي يمزون اللودكي نتكلنا أبوي نتكلنا عبز حداس عمد متي عنس لس عدي حتتني تشاسلني ملاكي عبز حداس عمد متي عنس لس عدي حتتني تشاسلني ملاكي سلام تخطاتت نايد channel كما يتخونوا تبوك تكونوا ناي وترو تمنيتنان بحقنانيو لو مون كم وترو هقداسن وانا وانت حسوتات ازنا لكم متسينا لنا كسام موداتا نايز مدى بسانا كتصنحوا بخبر نعجم لايك مقبار شير مقبار ريتوخ من حسابكم من مقداف دما كم وترو نتحساسبتهم كل جزين ازي channel نسرحنا تحقزوا زلهم يغني لنا كبرتي هابلنا نبلنا امنا لو متحسو كنحلفينا لو متحسو زعبا يرترا قداس كل ويقن مجمريا باتي زعبي ولعتوني عالم سحيب زلو برقص دما زقبو ارستي وين انتبلنا اي نعوز متني حق المزرعه بزح سلا زكايت زلو نزي اقل الكاميرا ايون زك على يكونن So, what is going on? اسكي مجمريا بتي امريكا زبلو زلو كنجمر بكل منقدي كنريو كنفتشون كنفتنينا. Let's go. First here on a Tuesday morning, I'm Todd Pyro. And I'm Carly Shimkus. First, we go to Troy Yanks, who is live in Tel Aviv with Yeah, Todd, Carly, good morning. Overnight, President Trump returning from Florida, making new comments about the war in the Middle East. He spoke about the success of Operation Epic Fury so far. U.S. Central Command going after many targets overnight. The Israelis also continuing their airstrikes against the Iranian capital of Tehran. They are systematically taking out the military and command structure of the Iranian regime. Now, the president was asked overnight about Iran's new supreme leader. He said this. Do you have to take him out? Does he have a target on his back? You mean the new supreme leader? You mean the son? How can there be in Iran? Well, I don't want to say that, but you know, I was disappointed because we think it's going to lead to just more of the same problem for the country. كم تريوز لهم أمريكا أبزن زحلفا 14 ساعات دونالد ترامب بزح عينتنا مرقز مكيار يلو بعبيو ني إيران بتحرم مقارجة وقراتنا يتقصد قبري لمن كم زلو يزن قرزلو إيران دما بزيك على العالم مجنازو اللي يكونن مع كلايس فرام اوت يوم للو كاريكم بخمي من قد خمس قبروا له مغنياتو مزي سبزي كنزار عرب عند اللي نايب له كنزار عرب تخينا دما قد ما كنت اوت يوم له قد ما كنت ناتهم كجرمكم بي بي سي قال كفالناتو وتشيني ركريكم كفتني سلازي دونالد ترامب ما عقل صبت تزبرت عمد كعتي قبر له يزبها زلو كابتو قدم زنبره نبزبرت كقبري لي فرار له ايراناويان ግን ዝብዎ ዘሎ መልሲ ከስማዓኩም መጀመሪያ መበል 11 መዓልቲ ኩናት ከመይ ኣሎ Attacks on Iran continue for the 11th day today. The capital Tehran continues to face relentless bombing campaign. Multiple explosions rocked the city after midnight local time. Jets were also heard hovering over the city. Israel confirmed it had launched a broad wave of strikes targeting the Iranian capital. Israeli Prime Minister Benjamin Netanyahu has signaled that the military campaign against Iran will continue.
Our aspiration is to bring the Iranian people to cast off the yoke of tyranny. Ultimately, it depends on them. But there is no doubt that with the actions taken so far, we are breaking their bones. And we are not done yet. ኩናት ክነውሕ ኩናት ክቕፅል ኩናት ክብርትዕ ዝደልመን ምዃኑ ንጹር እዩ ዘሎ እዚ ትርእይዎ ዘለኹም እዩ ነዚ ሰብ እዚ ክትርእዩ ከለኹም ኩናት ክረኣየኩም ኣለዎ ሞት ጥፍኣት ጥራይ ክረኣየኩም ዘለዎ ምክንያቱ ምግናን ኣይኮነ ወይ ነተንያሁ ብውልቀ ያነ ኣበይ እንታይ ዝረኸብ ኣለኒ ግን ኤቭሪ ታይም መልሓሱ ክኸፍት ከሎ ናይ ኩናት እዩ ናይ ሰላም ኣይኮነ ወላ ሰላም እንድሕር ኢሉ ኩናት ማለት እዩ ሰላም ንሱ ብኩናት ጥራይ ዝርድኦ ስለዚ ነተንያሁ ኣብ ልዕሊ ነተንያሁ ዘሎ ናይ ነተንያሁ ፕላናት ናቱ ዳርጋ መብዛሕትኦም ናይ ጥፍኣት እዮም ይሰርሑ እዮም ከዓ በዚ እጂ ፍተው ወፅልዓዮ እቲ ንሱ ዘውፅኦ ሓደገኛ ፕላናት ይሰርሕ እዩ ናብ ሕጂ ኣብ ኢራን ዝገብሮ ዘሎ ናይ መወዳእታ ቅላዕ ናቱ ይመስል ምክንያቱ ሓደ እውን ኢራን ተስዒሩ ድሕሪኡ ንዝገብሮ እውን ማለት መን ኣለሞ ክንዱ ቻሌንጅ ክገብሮ ዝኽእል ክትብል ትኽእል ቁጠባ ናይ ሃገሩ ናይ ህዝቡ ኣብ ኩሉ ሓደጋ እትዩ ንነተንያሁ ክሳብ መወዳእታ ክቃለሶ ዝኽእል ከም ኢራን ክሉ ይክልኒ ካልኦት ኩሎም ቅልጥፍ ኢሎም ኢዶም ሂቦም ክንብርከኹ ዝኽእሉ እዮም ኣሜ ከንሰይ ቱርኪ ፈርጌት ቱርኪ ምስ ከም ናይ ኢራን ጌራ ኩሉ ነገር ቁጠባኣን ገለመለያን ኣረሚሳ ብርግፅ ምስ እስራኤል ክትዋጋ ከለኻ ምስ ዓለም ከም ትዋጋ እዮም ዝገብሩኻ ምስ እስራኤል ምትፍናን ማለት ምስ ዓለም ካብ ሙሉእ ዓለም ኣይዞሌትድ ካብ ትኸውን ከም ትኸውን እዮም ዝገብሩኻ በገዳን ብገለን ድማ ዝከድካ ትፀግብ ስለዚ ከምዚ ናይ ኢራን ዓይነት ንዓመታት ተፃዊርዎ ክኸይድ ዝኽእል ሃገር ከቢድ ክትግምት ምናልባት I don't know በዓል ስዑድያ እዘን ሃገራት እዘን ኸልጅ ረሲዕዎ ዓቕሚ የብሎም ንሳቶም ክንቢኡ ተፀሚሞም ክኸዱ ዋላ እቲ ፀጋታት እንተለዎ ሕጂ እንታይ ዝብል ዘሎ ነተንያሁ ኩናት ክቕፅል እዩ ናብ ሊባኖስ ገጅፍ ኩናት ይገብር ኣሎ ክገርመኩም ብዙሕ መጥቃዕቲ ዝወርዶ ዘሎ ንሱ ንባዕሉ I'm going to show you ብጣዕሚ ትህረም ከም ዘላት ሃገሩ ግን እቲ ሚድያ ኣፊኑ ሒዝዎ ከም ዘሎ እዮም ዝነግሩ ዘሎ nothing is coming out اسمعكم أبزي دحان. News now just coming out of Israel where it's being reported that rockets have fallen in several areas in the center of the country. Let's go straight over to Noor Auda. She joins us from Ramallah in the occupied West Bank. And Noor, what are we hearing about the impact of those fallen rockets? Well, we're not hearing, Sami, because the military censor in Israel has not cleared information for publication yet. What we can tell you, though, is that eyewitnesses are talking about plumes of smoke. They're talking about several areas of impact. Now, the areas that have been targeted, we keep كبتري وزلهم انتهى تبلدلا تحبريتا يوصل سلازي لجنة رمال الرحوق سلازي كونه إسرائيل ببرتع يهرم كم زلوا يوم زنقر زلوا سلازي إسرائيل سنسر شبناتا تزبرت عيون خالوت هجرات سب كم دليل تكوت كجدات كم زلوا قبري دليو أبناتهم كهم كلجن التنقرات كم زي وصل نايت على أتوم تخينجن كوت كم زي بلو يوم زقبر زلوا بقيم تعلو إيران أب كم يكون تطلع نزبل إيران أبزوانزي ني أمريكا ببزح من قدي challenge تجبرها خمسة لا إت challenge دما اللي ربيت أبزون ليبانوس برتعمد كعتي قبر له إسرائيل هجرات عربي الرمال لوا هذه كسيلنا نارانا كدينا نعم انتهينا نرجع لنا نزو كلنا قبر كلا خلقان إيران ببرتع تحرمان تلقى تدكعان تلقى ميليتارناتا ديجريد نقبر لنا نداخم لنا تبل تلقى then عبي زلو تي إيران زي ما رخولو مغنيات ويون إيران حراي لهم زي سبدو الكادا سلام انتهي نزبل ويل لنك أنا يصبا يوم نيرو يقلم السنت حبوه انتهي لهم اللي سوم للو يزي بهالزلو it's just crazy. The comments issued by Iran's Revolutionary Guard to President Trump's comments on the war ending soon. The statement says our hands are open to expanding the war. Security will be for all and insecurity for all. We are the ones who will determine the end of the war. The statement goes on to say the regional equations and the future situation of the region are now in the hands of the Islamic Republic's armed forces. كم تري وزلهم دونالد ترامب نتكوينات تطوق بلي بعبق درجة يلون تعداقات كهد أبز فتنا له انتهي بالولو no تعداقات تي وجد تطوق بلدي أيبلن نسخة يكون كم توصنه نحنا هنا نوصنه زوج جزء تطوق زبل دما نحنا تطوق بلي إلنا أنت عزيزنا تراي تطوق بلي بالولو that's actually very bold زي برتع زخانة سجمتيو وبرتع زخانة تزازي كتبلة تخل ني أمريكا زاكن دونالد ترامب نزو كينات زي تطوق كتبلن دحرقين كا كبلن دحرقينو نحنا هنا خنقبر نخل نسخة زكا على كاجير كاغا عقمها غير كان لها كابزة حليف كاكت قبرة تخل حانت ترى بزو حسابات ترتروازلو نيكولاراوي بومب متكواس رايتر يفوزلو دونالد ترامب كابو وصاي زخونة خقبراي كلني because
ኣብቲ ኮንቨንሽናል ኩናት በቲ ዘለዎ ካልእ ካብ ኒኩለር ወፃኢ ዝገብሮ ዘሎ ኩላታ ክገብራ ዝኽእል ገይርዋ ኣሎ ይቕፅል እውን ኣሎ ብዝበርትዕ መልክዕ ይቕፅል ኣሎ ብግምጣሉ እቲ ኩናት ናብ ኢራን እናዘዘወ ይኸይድ ኣሎ I'm going to show you few clips ቅድሚ ናብቶም ሃገራት ዓረብ ምስጋርና እቲ ናይ ቁጠባ ፀገም ክንምንታይ ፀቕጢ ፈጢሩልኩም ዘሎ ዶናልድ ትራምፕ ክነግረኩም እየ ካብቶም ውሽጢ ነቲ ኩነታት ዝፈልጡ ድማ ክንሰምዕ ኢና for example እዚ ስምዑ ዶናልድ ትራምፕ ነቲ ዕዳጋታት ከመይ ገይሩ ማኒፕሌት ገብረሎ ነቲ ዘለዎ ፀቕጢ ንኸውፅእ ክብል ማለት እዩ ኣብ ስምዑ how the president's words have impacted financial markets and oil prices. Of course, Will's been digging into how it's all shaping up. It's really a crazy change since 24 hours ago. And of course, we're still a lot higher ultimately over the last couple of weeks. So here is the oil price as we stand live this morning. Brent at pretty much bang on $90 a barrel, as you can see, down significantly in the last 24 hours. If we switch to the last 4 or 5 days so you can see how it's played out, we peaked yesterday about 26 hours ago yesterday at $115 a barrel on Brent, right up here as you ሕጂ እዚ ትሪእዎ ዘለኹም ትማሊ እቲ ዋጋ ናይ ነዳዲ ክሳዕ ክንደይ ንላዕሊ ከይድሎ ነይሩ ንዕዳጋታት ናይ ዓለም ድማ ዝለዓለ ነውፂ ፈጢሩሎም ድሕሪኡ እቶም G7 ዝበሃሉ ሃገራት ዓቂርናዮ ዘለና ነዳዲ ናብ ዕዳጋ ነእትዎ ምንታ ነቲ ዕዳጋ ከይበላሽ ወይ እውን እቲ ቁጠባታት ኣብ ዘይንወፀሉ ቅልውላው ከይኣቱ ተባሂሉ ዋላ ከምኡ ገይሮም ከለዉ ኣይኣኸሎን ነይሩ ኮንፊደንስ ናይቲ ዕዳጋ ኣይተፈጥሮን ነይሩ ኣብ መወዳእታ ዶናልድ ትራምፕ እንታይ ኢሉ ሓንቲ ምስ ሓንቲ ጋዜጠኛ ተዘራሪቡ እዚ ኩናት ጠጠው ከብለየ ኢሉ ንዑ ዘተንብህ ማለት እዩ ዕላማታትና ሃሪብና ስለ ዘለና እዚ ኩናት ጠጠው ከብለየ ኢሉ ስለዚ ከምኡ ምስ በለ እቲ ዋጋ ጎዲሉ ኢራን ከንታይ ኢሎም ኣለዉ ፈርጌት ኢት እዚ ኩናት እዚ ጠጠው ክብል ኣይኮነን እንታይ ይብል ኣለዉ ኢራን እጂ ስለዚ ናይ ዶናልድ ትራምፕ ቀንዲ ፀቕጢ ገይሩሉ ዘሎ እንታይ ምዃኑ ንኽትርዳእ እዩ እዚ ንሱ እቲ ኩናት ጠጠው ከብለ ይኽእል ኸውን እዩ ግን ዓቕምናቱ ድሩት እዩ ክልተ ሓይልታት ይዋግኡ እንተለዉ ብፍላይ ድማ ኣሲሜትሪክ ኩናት ወይ ከዓ ምዕሩይ ዘይኮነ ኩናት ብኻልእ ኣዘራርባ ኢራን ዋላ እቲ መንግስቲ ኢራን ጠጠው ከብለውን ከቢድ እዩ ምክንያቱ እቲ ሰራዊት ናቶም ፋሕ ዝበለ እዩ ዲሰንትራላይዝ ድማ ስለዚ ንኩላቶም ዝእምን ነገር ክሳብ ዘይገበርካ ሓደ ሚሳይል ናቶም ነታ ታንከር ብወሽመጥ ሓርሙዝ ተሓልፍ ዘላ በቅ ከብላ እዩ and then what do you do nothing ስለዚ ከም ብሓድሽ ኣብቲ ሊምቦ ዝበሃል ክናቱ ኢና and by the way ናይ ኢራን ገይም ካብዚ ሕጂ ዶናልድ ትራምፕ ዘረባ ገይሩ ማኒፕሌት ክገብሮ ዝፍትን ዘሎ ኣርእስታት ካብኡ ንላዕሊ እውን ዝኸደ ካብኡ ንታሕቲ ዝኸደ ኩነታት ከም ዘለዎ እውን ይነግሩ for example እቲ ነዳዲ ንሕጂ ጥራይ ዘይኮነስ ንነዊሕ እዋን ፀገም ክኸውን ከም ዝኽእል ገይሮሞ ዘሎ ኣብዚ ከርየኩም ክልተ ነገራት ክንርምንታ Second week of the implications, knock-on consequences. ሕጂ እቲ እንታይ እዮም ዝብሉ ዘሎ ኣብዚ እንተሪኢኹሞም እቲ ስዑድ ዓረብ ነቲ ዝዓበየ ናይ ነዳዲ ሪፋይነር ናታ ዓፂኣቶ ኣላ ስለምንታይ እቲ ገንእታት ወይ እውን እቲ ስቶሬጅ ናታ መሊኡ ሕጂ ስለ ዝመልአ እቲ ናይ ምውፃእ ነገር ከጉድልዎ ክኽእሉ ኣለዎም ከምኡ ቀጠር ነቲ ናታ ኣብዚ ስምዕዎ ንእሽተይ Because liquefied natural gas terminal, Razafan in Qatar, so that's Saudi, this is Qatar, down as well. Extraordinary to have those two things happening at once. I mean, you know, this is the most energy dense part of the world. And the fact that you've got these key installations down is kind of terrifying for people working in the energy community as well. Production cut in Kuwait and also here in Abu Dhabi as well, production cut. And that part... ስለዚ ሰለስተ ዮም ኣርባዕተ ዮም እውን ክትብሎም ትኽእል ኢኻ ካብ ላዕሊ ጀሚርካ ናይ ስዑድያ ነዳዲ ኣብ ዓለምና ገለ ካብቶም ዝዓበየ ሪፋይነሪ እቲ ናይ ቀጠር ድማ ናይ ጋዝ ድማ እቲ ዝዓበየ ሪፋይነሪ ዘን ክልቲኦም ፕሮዳክሽን ጠጠው ኣቢሎም ኣለዉ ባሕሬን ናቶም መፃረይ ታሪሙ ጠጠው ኢሉ ኣሎ ኩዌት ድማ እቲ ናቶም ስቶሬጅ ወይ እውን ናይቲ መኻዚኖ ስለ ዝመልአ ጠጠው ኣቢሎም ኣለዉ ኢማራት እውን ጠጠው ኣቢሎም ኣለዉ ስለዚ ዋላ እውን ነዚ ሲቹዌሽን ንግዚኡ ነቲ ወሽመጥ ሓርሙዝ ክኸፍትዎ እንተፈቲኖም ቁሩብ ትለይ ቀልጢፉ ክምለስ ከም ዘይክእል እዮም ዝገብርዎ ዘለዉ ፀገም ለኩሉ ድማ እዚ ፀገም እዚ ዋላ ሕጂ ንግዚኡ ዓባቢስካ ወይ ከዓ ሓባቢልካ ክትገብሮ እንተፈተንካ to show you kind of that in graphical terms. This is showing you passage through that narrow kind of choke point, getting you into and out of the Persian Gulf. And that it kind of is up to where the attacks on Iran began and elsewhere, of course, around the Gulf. Just look at what's happened since. Exactly. لذي توشمت حرموز يتريوا لهم كميلو كابتي نورمال زنبرة لتحت وريدو almost ناب كباب زيرو تسقع كم زلوس لذي اتي وشمت حرموز حليفكا كجبر زخل كالو كنتات ኣብ ቁፅፅሮም ኣይኮነን ከም ትሪእዎ ዘለኹም ቃል ብቃሉ ሙሉእ ብምሉእ ዓፂኦም እዮም እዚ ዝንቀሳቐስ የለን እተን ክንቀሳቐሳ ዝኽእላ ድማ ኢሎም ኣለዉ ንሕና ነፍቅደለን ምስ ትኸውን ጥራይ ናይ ኢራን
ናይ ብሓቂ ትዕቢት ዲኻ ክትብሎ ወላ ፅላለ ዲኻ ክትብሎ ኢሎሞ ዘለዎ ዝበሃል ዘሎ ስምዑ እዚ A breaking line reported by the Reuters news agency who say the IRGC, the Islamic Revolutionary Guard Corps, say that any Arab or European country that expels the ambassadors of Israel and the United States from its territory will, starting tomorrow, have full authority and freedom to pass through the Strait of Hormuz. That's according to the Iranian state media. ሃገራዊ ቴሌቪዥን ኢራን እንታይ ኢሎም ኣለው በዚ ወሽመጥ ሃርሙዝ ክሓልፍ ዝደሊ እንተሎ this is actually ብሓቂ ዘገርም ኢና ንርኢ ዘለና ኣብዚ ትሪእዎ ዘለኹም ዳርጋ ዝኾነ ፅንፅያ ከም ዘይሓልፍ ገይሮም ኣለው በዚ መርከብካ ክሓልፍ ተደሊኻ ኣምባሳደር ናይ ኣሜሪካን ናይ እስራኤልን ካብ ሃገርካ ክትጥርዞ ክትክእል ኣለካ ምስ ኣሜሪካ ዘለካ ዲፕሎማሲ እንተቐቲልካዮ መራኽብካ በዚ ንክትሓልፍ ከነፍቅደልካ ኢና ይብሉ ኣለው እዚ ኣዝዩ ከቢድ ዝኾነ ኮንዲሽን እዮም ዝገብሩ ዘለው ብርግፅ ኣብዚ ከምዚ ሕጂ ዘለናዮ ኩነታት ናይ ኣሜሪካ ኣምባሳደር ናይ ኣሜሪካ ወይ ናይ እስራኤል ኣምባሳደር ክሰጉግ ክፍትን ዝኽእል ካልእ ፀገም እውን ክፈጥረሉ ስለ ዝኽእል ከቢድ ይኸውን ስለዚ ንኣሜሪካ ፍፁም ፍርህ ከም ዘይብሎም ኢና ንርኢ ዘለና እዚ ድማ እዩ እቲ ዘፍርሃካ ቀንዲ ምክንያቱ ካብ ኣሜሪካ ዝኾነ ፍርህ እንተዘይብሎም ኣሜሪካ እንታይ ክገብሩሎም ንክፍርሁ እዚ is a very very serious situation for example ክንምንታይ ብርቱዕ መጥቃዕቲ ይገብሩ ኣለዉ ሎሚ ስምዑ እዚ All right. Well, that's right. Just a couple of hours ago, we witnessed one of the most intensive strikes on the capital, Tehran, in all directions, to the extent that we couldn't really know whether it is west, south, or east. But we know that the windows of our office were shaken a little bit here during some of those strikes. We understand that Tehran, not only Tehran has been hit this day and tonight, but also Karaj. That's to the west of Tehran. And we understand that the bombardment there caused a disruption. ሕጂ ከም ዝብሎ ዘለዎ ዶናልድ ትራምፕ ናይ ቁጥዐ ናቱ ማለት እዩ ኣዝዩ ብርቱዕ ዝኾነ ተሃዲድ ገይሩ ነይሩ ሓቂ ንምዝራብ ኣብዚ እውን ከረየኩም እቲ ሃዲድዎ ዘሎ ከም ውፅኢት ናቱ ድማ ከቢድ ዝኾነ መጥቃዕቲ ይገብር ከም ዘሎ እዮም ዝነግሩ ዘሎ ደረወሴስ ናይ ብሓቂ ናይ ዓቕሊ ፅበት በፂሑ ከም ዘሎ እቲ ተሃዲድ ናቱ ድማ ናይ ሓይሊ ዘይኮነ ናይ ተስፋ ቁርፀት እዮም ዝብልዎ ዘሎ ኣብዚ ሓንቲ ኤክስ ፖስት ገይሩ ነይሩ እንታይ ዝብል ዘሎ ኢራን ነዚ ኣነ ዝብሎ ዘለኹ ወይ እውን ነዚ ናይ ነዳዲ መስመር ናይ ወሽመጥ ሃርሙዝ እንተዘይከፊቶ እሞ they will be hit by the United States of America 20 times harder than they have been hit thus far ስለዚ ከም ትሪእዎ ዘለኹም ናይ ብሓቂ ብቓላት ከፍርሆምን ክድህሎምን እዩ ዝፍትን ዘሎ ድሕሪ ነዚ ትዊት ምግባር እዮም ንሳቶም ኣይትሕሶ በኢሎሞ ነዚ በዚ ዝሓልፍ ነገር የለን ናይ ኣሜሪካን ናይ እስራኤልን ኣምባሳደር ተሰጉይኩም ጥራይና ክንሕልፈኩም ንኽእል ስለዚ እቲ ድርቅና ኣብ ኢራን ዝረአ ዘሎ እቲ ዝኸበደ ክፋል ስለ ዝረኣዩ ወይ ዝመስል ዘሎ ክንብል ንኽእል ስለዚ additionally we will take out easily destroyable targets that will make it virtually impossible for Iran to ever be built back as a nation again death fire and fury will rain upon them but I hope and pray that does not happen ስለዚ ንኢራን ደጊማ ከም ዘይትትንስእ ዝክገብራ ዝኽእል ከቢድ ዝኾነ ስጉምቲ ክንገብር ኢና እዚ ብላሎ እዚ ድማ ሞትን ዕንወትን ጥፍኣትን ድማ እዩ ክኸውን መወዳእቱ ስለዚ እዚ ክኸውን ተስፋ ይንገብርን this is a gift for the United States of America to China this is a gift from the United States of America to China and all of the nations that heavily use the Hormuz Strait ስለዚ strait ተብላሎ እዚ ንኢራን ልምኖ ዘለና ድማ ህያብ ናይ ኣሜሪካ ንቻይና ነቶም ካልኦት በዚ ወሽመጥ ሃርሙዝ ዝጥቀሙ ህያብ ኢና ንገብር ዘለና hopefully it is a gesture that will be greatly appreciated thank you this guy is delusional ንኢራን ሃርሞ ዘለና ሲ ንኢራን ብዘይ ዝኾነ ይኹን ምክንያት ኩናት ጀሚርና መራሕቶም ቀቲልና ዘለና ሕጂ ድማ ነቲ ተዓፅዩ ዘሎ ወሽመጥ ሃርሙዝ ክንከፍቶ ንፍትን ዘለና ንቻይና ንካልኦት ሃገራትን ከም ህያብ ኢና ንገብሮ ዘለና ከም ሰናይ ነገር ኢና ንገብሮ ዘለና ተስፋ ንገብር ተረዲኹም ነቲ ንገብረልኩም ዘለና ሰናይ ነገር ንስኻትኩም ድማ ዝከኣለኩም ክትገብሩ እዩ ዝብሎም ዘሎ ብዘይ ዝኾነ ይኹን ምክንያት ሓንቲ ሃገር ሃሪሙ ዕንዩ ሕጂ ድማ ባዕሉ ዝፈጥሮ ንፀገም ክፈትሑ ስለ ዘይከኣለ ንካልኦት ሃገራት ኢዶም ክእትዉ እዮም ዝሓቱ ዘለዉ by the way ብሓይሊ ኣትይኹም ነዚ ጉዳይ ዝፍትሑልና ክብሉ ጀሚሮም ኣለዉ ንሃገራት ዓረብ ድማ ብሓይሊ ይብልዎም ኣለዉ ስምዑ ብዚ Arab Emirates. You joined the Abraham Accords when nobody else would. You've been a great partner, but you said today publicly at the UN
your country would not be used to join the fight against the Ayatollah's regime. This is so disappointing. We need partners that will step forward in a fight that we can't afford to lose. The Arab countries are as much at threat as we are. And I've been saying this for 20 years. Go back to كم تريوا زلهم من هجرات عرب تايب لنا لوز بفلاين إمارات بامباسادر ناتا بيونايتد نيشنز أبزو كينات زي إيدنا عين التونينا سلزي بلد تقطع له نحنا مساخاتو مس إسرائيل كوينكم أب أبراهام أكوردس أتيكم بسبوق منفس تخدس أنيكم حجي أب كيناتنا إيران مسكونة سلم تاي تزلو لهم تجايم دمان تايو نتا كينات واللي عمالو كوتس وهيكولون يوم كل زي خميم كينات واللي عمبر يودون يوم كينات زبال أمريكا سعرايت فلتنا أفغانستان إسرع عمت تريليونات جنزاب باقينا هدي مو ينوتيو أب إسرع سنة كلتن هدي مو ينوتيو نبرتومن تانكتاتومن أسوارومن بربع كسب 4 بليون زتمن قريفهم ينوتيو الجو النزو كينات زي كودو ويكون it's clear كودو وكم زي يكونوا كسعرهم زغونو سلازي انتي قبر لهم نتن هجرات عرب كان كسوان كخلو لهم بقلت دما مزراب جميرو بفلاي نسعوديان ني إماراتن بشما تسويعهم أبتو كينات جوين كتقبرو نمحت أناكم علينا يبلوهم علو هجرات عرب زي من اللي سوى دما كسمعكم it's very interesting right now السنة إسرائيل مخانس معوض isolationists. I don't believe. Forget it. I'm not with you. I'm with Israel. I will be with Israel to our dying day. They're the best ally we could hope for. So we have a commander-in-chief in President Trump, who I think is Ronald Reagan plus. Finally, to my friends in Saudi Arabia. እጂ ከም ትሪእዎ ዘለኹም እዚ ሓደ ካብቶም ንዶናልድ ትራምፕ ማኒፕሌት ገይሩ ነተንያሁ ኣማኺርዎ بس بنتنياهو تطنانيغو ندونالد ترامب حبابيلو نزي كوينات زي كم زجمرو زغبره يزبال زلو لينسي جراهام بحال حدا سنتر نا امريكا يو حدا ديابلوس يو بجاكا كوينات تافو كالا يوصني حجي دما ني امارات نابت كوينات كاتو بغلصي صاوعيد دحر مغبارو اينا اتوني نايلو مالو نسعوديا خزبلا زلو سمعج سعوديا دما كبيد ملسي باطلا Friends in Saudi Arabia. I've been your biggest champion. I think the Crown Prince has taken Saudi Arabia in a completely different direction in a good way. But here's what I want to say to Saudi Arabia tonight. I'm willing to do a mutual defense agreement with your country to give you protection in perpetuity. Under the agreement I've been pushing, and I hope we can continue to talk about, if you're attacked by Iran, we would go to war for you. To Saudi Arabia, our embassy was hit in Riyadh. Do you not have an obligation to join the fight with us? You've yet to do that. So if you do not believe the American embassy being attacked in Riyadh would trigger mutual self-defense, maybe we shouldn't do a treaty with you. To our friends in the United Arab Emirates, you join. كم تري وزلهم نسعودي أنت يبلالو ني وراس أرات أنا كابتن عند دقفت خاينيري أمريكا مسحاتكم ناي ديفنس سكيورتي نخد قبر دما بزعز دفزنا بركي قداي نقر بريزنت دي ولا سنتر كمان ولا توم ناي ماغا activists ويون media personality بتعميهم تقطعهم زلو بزي انت اذا غونه سبيزه هاجر دي زما حاضر زلو ولا سنتر نحن تريش تيستيتيو من فقاتي بو بزعبا ناي فورين بوليسن قوم مشيتن هاجرات كفرارف ابزيا زربات رئيس نشدش نحمش هاجرات زخونه فراري نسبين فراري سعوديه امارات نليبانوس نخالو هاجرات كفراري تسمي سلازي تهاجر نسودي دم حضرا زلو ولا ترامب كل جميرهم بتخالد ما نسعوديه انت يبلو مالو نسخاتكم ناي ديفنس مشارقتنا ندحر كوينكم ندحري امباسنا امريكا ابت ديفنس اجريمنت دما ايران تحريماتكم نعاكم كنبل اب كينات كناوتو كم نخل نغيرناكم نيرنا سلازي امباسنا ناب سعوديه تحريم خلو سلامتاي نابتو كينات زي تاتويلهم سعوديه دما كاتوي دلينيوم زلو زي دما انتاي زبلو مساخم زلنا زمدناسي انتاي ترغمو يلون سعوديه بقسقاس زخونه زرباي تزارب زلو اذا زربازيا نخلتيوم سلازي تزاربه بخلتيوم ملسي كبيت زخونه ملسي زوهابو زلو كريكم بسنك اذا زربازيا خمان كعرقو خمس خولي زبحال زلو هذا ناي سعود عرب دبلومات زملسا سمعوا ابزي and this is very interesting now. My point, we do not accept dictates. We do not accept people telling us what to do. We're not a banana republic. If you want to pick up the phone and call me and say, I have a problem with this issue, that is totally acceptable. But to go public and say, we demand the release, who are you to demand? أجنتاي زبلزلو زناي قدم ملسي جن سعودي عرب نعنا بتليفون دويلكا بولك نحتيت كنا ملسك نباكا نخلينا أب سوشيال ميديا تنسيقاوي ونا ميديا ديبكا بابليك نحنا كم زخد قبرو نسوعكم على نزبل نحنا بناتنا ربحاتات نغيد هجرينا بنانا ريبابليك مالت
መንገዱ ዘይፈልጥ ብዝተጠወቐን ብዝተኣዘዘን ዝኸይድ ነገር ኣይኮነ እዚ ሃገራዊ ረብሓ ሓልዩ ዝኸይድ ሃገር እዩ ዝብል መልሲ ነዚያ ኣብ ካልእ ኮንቴክስት ዝበላያ ግን ብብዝሒ ነዚያ እዮም ዝምልሱ ዘለዉ ነዚያ ቪድዮ እዚኣ ሸር ይገብርዋ ኣለዉ ካብ ሓሊፎም ኣብ ኣሜሪካ ጌራቶ ዘላ ከሪአኩም እየ ካብ ስዑድ ዓረብ ኤምባሲ ናታ ኢቫኩዌት ንክግበር ኣዚዛ ኣላ this is ሓንቲ ኣገዳሲት ኣርቲክል ወፂኣ ነይራ እታ ኣርቲክል ናይ መን ይመስለኩም ኣብ ትሪእዎም ዘለኹም እዚ ሊንሲ ገርሃም ፖስት ገይርዋ ነይሩ እዚ ኣብ ኒውዮርክ ታይምስ ወፀ ስቴት ዲፓርትመንት set to order diplomats in Saudi Arabia to leave ዲፕሎማት ናታ ካብ ስዑድ ዓረብ ንክወፁ ከተገድድ ከም ትኽእል ገሊፃ ኣላ ስለዚ ንዓ ተቐቢሉ ነዚ ዘረባ እዚ ተቐቢሉ ኣብዚ እውን እንታይ ኢሎም ነይሮም እቲ ናይ ኣሜሪካ ሚኒስትር ጉዳያት ወፃኢ ነቲ ዲፕሎማት ናቱ ከውፅ ይሓስብ ከም ዘሎ እዩ ዝንገር ዘሎ ኣሜሪካ ዲፕሎማሲ ሳውዲ አረቢያ first such order in the US war against Iran ያ ብካልእ መንገዲ እውን ክኸውን ይኽእል እዩ ግን ስለምንታይ ዘይትከላኸሉሎም እናበለ ኣብዚ ምሳኹም ዘለና ኣግሪመንትስ እንታይ ትርጉም እናበለ ምስ ተዛረበ እንታይ ኢሎም መሊሶም ኣለዉ update I don't know ሓደ ዓረብ ይመሊስሉ Senator Lindsey Graham sounds completely unhinged now explicitly threatening Saudi Arabia with consequences if the kingdom doesn't join the war ስለዚ ናብቲ ኩናት እንተደይኣትኹም ግብረ consequence ከም ዘለኩም ወይ መቕፃዕቲ ክህሉ ከም ዝኽእል ከፈራርሁ ጀሚሮም ኣለዉ ኢሉ ስለዚ it is obvious that the dangerous hegemonic war is now going is not going according to the plan of the delusional Zionists and warmongering supremacists ስለዚ ኣብዚያ ደረጃ ኮይና ንሪኦ ከለና እቲ ኩናት ከምቲ ንሶም ዝደልይዎ ከም መደቦም ይኸደሎም ከምዘየለ ነቶም ልዕሊ ዓቕሞም ወይ እውን ሃውታቲ ዝኾነ ፕላን ዝነበሮም ፅዮናውያን ደገፍትን ናይ ኩናት ጎስጎስትን ኢሉ ስለዚ እንታይ እዩ the fanatic warmongering grossly overestimated their ability to implicate the GCC countries and seriously miscalculated the feasibility of the war of their war goals ስለዚ እቲ ዕላማ ነቲ ኩናት ነዘን ሃገራት خليج ዝበሃላ GCC ኣፀቢቖም ከዳኽምዎንን ክህሰያን እዮም ደልዮም ነይሮም ከምቲ ዝደለይዎ ድማ ይኸደሎም የለን ትገርመኩም ብዙሓት ህዝቢ ዓረብ ወይ ካብዝን خليج ዘሎ ዋላ እኳ ናይ ኢራን መሳይላት መፅኦም ተሎ ኢራን ስለምንታይ ከምኦም ትገብር ዘላ ይፈልጡ እዮም ስለዚ ኣሜሪካ ክትሰዓር እስራኤል ክትሰዓር ዝደልዩ ብዙሓት እዮም ዓዶም እናተሃረመን ኮላይ እስራኤል ክትሰዓር ዝደልዩ ብዙሓት እዮም ምክንያቱ እቲ ዕላማ ናይዚ ኩናት እዚ እንታይ ምዃኑ ተረዲዎም ስለ ዘሎ ንምንታይ ይግበራሉ እቲ ኩናት ናበይ ገፁ ይኸይድ ከም ዘሎ ተረዲዎም ኣሎ ስለዚ ካብ ብዙሓት ዝወፁ ዘሎ እዩ the current perilous Gulf War has many similarities with the one in 1956 እዚኣ ዘረባ እዚኣ ድማ ብዙሕ ግዜ ሸር ክትከውን ብቪድዮ ክትስራሕ ንሪአ ኣለኹ እንግሊዝ ኣብዚ ስዊስ ካናል ክሰዓር ከሎ ኣብ 1950ታት ክሳብ 60ታት ዝነበረ ተመሳሳሊ ነዚ ናይ ኣሜሪካ ሕጂ ተርእዮ ዘላ ይመስል ዘሎ ይብሉ the US today starkly resembles the UK of that period extremely overstretched highly indebted rapidly losing global influence inevitably undergoing major internal crisis visibly losing self-confidence clearly facing international backlash and most importantly furiously challenged by emerging new rising powers ስለዚ ልክዕ ከምቲ ኣብ 1950ታት ክሳብ 60ታት እቲ ናይ ብሪቲሽ ኢምፓየር ካብዘን ሃገራት ዓረብ ጠቕሊሉ ዝሰዓረሉ ዝነበረ ካብ ኣፍሪካ እውን ሃገራት ናፅነት ክረኽባሉ ዝኽኣላ ግዜ ማለት እዩ ኣሜሪካ ድማ ልክዕ ኣብዚ እዋን እዚ ዓቕሚ ናታ ናይ ብሓቂ ልዕሊ ዓቕማ ከይዳ ከም ዘላ በይዛት ናታ ክትሕሉ ከተጥሕና ይከኣለትን ዕዳ ናታ ሰማይ ደይብሎ ብዓለም ደረጃ ፅልዋ ናታን ተቐባልነት ናታ እናንቆልቆለ ይኸይድ ኣሎ ኣብ ውሽጣ ድማ መዓት ቅልውላዋለቲ ፖለቲካ ኣዝዩ ተፈላለዩ ዘሎ ከምኡውን ኮንፊደንስ ከም ዘይብላ ተወዳዲራ ብቁጠባ ክትዕወት ስለ ዘይትኽእል ብጎነፅ ብሓይሊ ክትገብሮ ትፍትን ኣላ ከምኡ ድማ ብዓለም ደረጃ ተፀላነት ናታ ሕግታት ናይ ዓለም ትጥሕሳላ ኣብ መወዳእታ ድማ በቶም መወዳድርታ ቻይና ይኹን ራሻ ካልኦት ሓይልታት እውን ብድሆ ገጢሞ ኣሎ ስለዚ ኣሜሪካ ናብ መወዳእታ በፂሓላ ክብሉ ጀሚሮም ኣሎ ዓረብ እዚኣ this is a very significant development ምክንያቱ ሓደ ካብቲ ንኣሜሪካ ሓያል ኮይኑ ፀብለልትነት ንኸረጋገፅ ዝገብር ዝነበረ ህዝቢ ዓረብ እዩ ንሳቶም ክትንስኡ እንተጀሚሮም it's going to be very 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 interesting ኣብ መወዳእታ this foolish war is going to speed up the transition to new world order ስለዚ እዚ ናይ ፅሉላት ካልኩሌሽን ገይሮሞ ዘለዎ ኩናት ድማ ንውድቀት ናይ ኣሜሪካ ከቀላጥፍ እዩ ስለዚ ኣብ ናይ መወዳእታ ደረጃ በፂሓላ ዝብል ዘረባ ንሰማዕ ኣለና
እዚ ንዛረቦ ዘለና ስለምንታይ ከም ዝኸውን ዘሎ ሃገራት ዓረብ ብርግፅ ሕጂ እውን ይረማ ከም ዘለዋን ታርጌት ይኾና ከም ዘለዋን ብዙሕ ሓደጋ ይወጥቀን ከም ዘሎ ይነገር ኣሎ ግን እቲ ናይ ዓረብ ናይዘን ኸሊጅ ሃገራት ሓድነት ገይሮም ክኸዱ ዝኽእሉ ብሓደ ጠጠው ክብሉ እንተኽኢሎም ነቲ ኩነታት ድማ ሓቢሮም ክጥምትዎ እንተኽኢሎም ጥራዩ ነቲ ኩነታት ክፈትሕዎ ዝኽእሉ እንተዘየለ በበይንኻ ብትኸዶ መንገዲ ክግበር ዝኽእል ኩነታት የለን ኣብዚ ስምዑ ሕጂ እቲ ክልተ ሰለስተ ናይ ዞም ሃገራት ዓረብ ቪድዮ ክበኩም እየ ሓደ ካብቲ ኣብ መንጎ ስዑድያን just give me a second ክልተ ሰለስተ ቪድዮታት ክበኩም እየ ኣብዚ When there's a war in West Asia, the focus tends to be on oil. And in this war too, oil depots have been hit. But over the weekend, there was another casualty, water plants. Iran hit one in Bahrain yesterday. It hit a water plant. An Iranian drone fell on a water desalination plant in Bahrain. These plants turn seawater into drinking water. Now, seawater is heavy with salt. It is undrinkable. Such plants convert seawater into clean water. The process is called desalination. There are more than 400 such desalination plants across West Asia. They're a lifeline for the region, the key source of drinking water. And now they're coming under attack. On Saturday, the US attacked the እዚ እቲ ኩናት ካብ ነዳዲ ንብሎ ፀናሕና ናይ ነዳዲ ፀገምን ንቁጠባ ዓለምን ንዛረበ ፀናሕና ኣብቲ ዝገደደ ናይ ህይወት ጉዳይ ሰጊሩ ከም ዘሎ እቲ ኩናት እሱ ድማ ኣብዚ ናይ ዲሳሊኔሽን ወይ እውን ማይ መፃረይ መቸም ሃገራት ዓረብ ወይ እውን እዘን ሃገራት ኸሊጅ ካልኦት እውን ኩላቶም ኣብ ምድረ በዳ እዮም ዝነብሩ ማይ የብሎምን ስለዚ ዝርከቡ ካብ ባሕሪ ኣፃሪኻ ኣብ ዓበይቲ ትካላት ኣፃሪኻ ዝመፅእ ነገር እዩ ስለዚ ነዚአን ምህራብ ማለት ንቁጠባ ዳይኮነስ ንሂወት ምፅባእ ማለት እዩ ኩናት ና ከበደ እንድሕር ከይዱ ድማ ኣሜሪካ ብቐደሙ ሲአይኤ ናይ ኣሜሪካ ነዚ ንሃገራት ዓረብ ክስዕር እንተደሊኻ ቁጠበአን ብነዳዲ ኮንካ እንተዳኽመ ኢሎም ኣብቲ ካልኩሌሽን ናይ ኣሜሪካ ነዚ ናይ ማይ መፃረይ ቦታ ኢኻ ክትሃርሞ ዘለካ ኢሎም ስለዚ ዝዓበየ vulnerability ቅልዑነት ናይ ዘን ሃገራት ዓረብ ነዳዲ ናተን ብምዕፃው ጥራይ ዘይኮነ ነዚ ናይ ማይ መፃረይ ብምህራብ እዩ ክፍፀም ዝኽእል ንሱ ድማ እቲ ዝዓበየ ገበን ናይ ገበን ክኸውን ዝኽእል እዩ ነዚ ድማ ድሮ ኣሜሪካ ፈፂማቶላ ኢላ ኢራን ከሲሳላ ን30 ዓድታት ዘስቲ ዝነበረ ሓፅቢ ከም ዝመፃረይ ናይ ማይ ማለት እዩ ኣሜሪካ ከም ዝሃረመቶ ኢራን ብወቅዒ ከሲሳላ ስለዚ ነዚ ቅድመ ኩነት ከፊታላ እዚ ስጉምቲ እዚ ኣሜሪካ እንድሕር ወሲዳላ ኢራን ከም ግብረ መልስናቱ ክትወስድ ኣብ ደገ ከፊታትላ ከም ዘላ እዩ ዝንገር ከም ውፅኢቱ ድማ ንባሕሬን ድሮ ኣገዳሲ ቦታ ተሃሪሙ ዳርጋ ክሳብ ትንጉስ ናይቲ ሃገር ዓብይሉ ዝዛረብ ኮይኑ ማለት እዩ ቀፂሉ ንመን ክህረም ይኽእል መን ክትህረም ትኽእል በዚ ጉዳይ እዚ ድማ ኣገዳሲ ክኸውን ስለዚ እቲ ኩነታት ካብ ናይ ነዳድን ካብ ናይ ቁጠባ ዓለምን ሓሊፉ ናይ ህይወት ሕቶ ክኸውን ኣብ ዝኸደሉ ጉዳይ ዝኸይድ ዘሎ ስለዚ እቲ ኢራን እቲ ሌቨሬጅ ናታ ክሳዕ ክንደይ ሓያል ምዃኑ በዚኻ ትፈልጥ ኢራን ነቲ ኩናት ከተናውሖ ትኽእል እያ ጥራይ ደይኮነሲ ነዘን ሃገራት ዓረብ ከቢድ ዝኾነ ስጉምቲ ክትወስደለን ትኽእል እያ that's why እቲ ኩናት ናብ ዘይተደለየ ኣንፈት ክኸይድ ተጀሚሩ መን ዝያዳ ክጉዳእ ከም ዝኽእል ይፈልጥ ኣለዎ that's why ድማ ሃገራት ዓረብ ኣብ ኩናት ክንኣቱ እንደለና እንተደሊኹም ምስ ኢራን ተዋግኡ እንተደሊኹም ግደፍዎ ንሕና ግን ኣብዚ ኩናት እዚ ክንኣቱ እንደለና ረእይዎ እዚ ናይ ኢማራት ኣብ ዩኤን ተዛረቦ clear before and leading up to the current events we are witnessing in the region that as the UAE we will not partake in any attacks against Iran from our territory and that we will not be involved in such a conflict. And as I've mentioned, እዚ ትሪእዎ ዘለኹም እንታይ ዝብል ዘሎ ኣብ ዩናይትድ ኔሽንስ እዚ ንሕና ከም ቅድሚ ሕጂ እውን ዝነገርናዮ ዝኾነ ይኹን ወተሃደራዊ ስጉምቲ ኣብ ልዕሊ ኢራን ንወስዶ የብልናን ምስ ማንም ሓይሊ ተሓዊስና ናብ ኢራን ንገብሮ መጥቃዕቲ የብልናን መሬትና ይኹን ኣብቲ ከባቢና እውን ንካልኦት ንኩናት ክጥቀምሉ ኣይነፍቅድን ኢና ይብላ ኣሎ and this tells you ኢማራት ክንምንታይ ፈሪሃ ከም ዘላ ኢማራት ክንምንታይ ካብ ኢራን ፈሪሃ ከም ዘላ ንጹር ዝኾነ መልእኽቲ ማዕረ ክንደይ ምስ እስራኤል ክስዕስዑን ክሓብሩን ፈቲኖም ነይሮም ካብ ኢራን ክንምንታይ ፈሪሆም ከም ዘለው ድሮ ዱባይ ኣብ ከመይ ኩነታት ወዲቓ ኣላ እንተሪኻዮ they have every reason ንክፈርሁን ክስምብሉን ከረየኩም የፅንሕ ኢለ ስለዚ ከም ትሪእዎ ዘለኹም እሳቶም ዱባይ I'm going to show you this video. ስቂሎም ኣይኮኑን ከምዚ ዓይነት መልእኽቲ ዝገብሩ ዘለዉ Good morning. Start of another day. It's going up 10 o'clock in the morning now. And I think you've heard me going on about how quiet the hotel's getting. Well, if you look down here, I know it's in a bit of shade, but even so, there's just nobody about. I know there's
እዚ ትሪእዎ ዘለኹም ምናልባት ንዱባይ ትፈልጥዋ ሰባት እንድሕር ኮይንኩም ዱባይ ዓመት ሙሉእ ትቕመጠሉ ሃገር ኣይኮነን ካብ ወርሒ 10 ክሳብ ወርሒ 3 ወርሒ 4 ዘሎ ግዜ ሽዑ እዩ ቱሪዝም ናቶም ድሕሪኡ ጋሃር ነፍሳት ስለ ዝኾነ ሰብ ኣይከይድናው ዋላ ውሽጢ ገዛ ኾን ፀሓይ ናቶም ክትፃወሮ ትኽእል ፀሓይ ኣይኮነን ስለዚ ካብ ወርሒ maybe ትሽዓተ መብዛሕትኡ ግዜ ካብ ወርሒ 10 ክሳብ ወርሒ 4 ዘሎ ግዜ እዩ ቱሪዝም ናቶም እቲ ቢዝነስ ናቶም ዝበዝሐ ሰብ ናብኡ ዝመፅእ ስለዚ ሆቴላት እዚ ኣብዚ እዋን እዚ ክሳብ ዓንቆሩ እዩ ዝመልእ ነይሩ ገስወት ሎሚ ሰብ ዝበሃል የለን ይብላ ኣሎ እቲ ናይ ዱባይ ቢዝነስ ሞዴል ድማ ብሙሉእ ብዓብዩ ኣብ ምንታይ ዝተመርኮሰ እንድሕር ኢልካ ኣብቶም ኤክስፓትስ ኣብኡ መፅኦም ክቕመጡን ክሰርሑን እንድሕር ኮይኖም ኣብኡ ዝተመርኮሰ እዩ ቁጠባ ናቶም ስለዚ ቱሪስትስ ድማ ብብዝሒ ቱሪስትስ መፅኦም ነዚ ሆቴላት እዚ ክንቀሳቀስዎ ክኽእሎም ሆቴል ዝውንን ጥራይ ዝፈልጦ ዝኽእል ሆቴል ክሰርሕ ከሎ እዩ መክሰብ እምበር ሰብ እንተዘይመፅይዎ ናይቲ መደቀሲ ናቱ ገንዘብ ዝተርፈ ጥራይ ኣይኮነን ክሳራ ናቱ ናይቲ ገዛ ዕዳ ኣለካ መዓት ስለዚ እንተደይ ሰሪሕካ ልክዕ ከምዚ ድኳን ኣልካ ምስ ዓፀኻዮ ወይ ገለ ጣሕኒት ነይርካ ስለዘይጣሓንካ ወላ ሓንቲ ዘይጎለካ ኣይኮነን ኣብዚ መዓት ዕዳ እዩ ዘለካ ስለዚ እንተደይ ሰሪሕካ መመሊስካ ካብ ጉድጓድ ቀልጢፍካ ትኣቱ ስለዚ ክሰርሕ ጥራሕ ግድን ኢኻ ክሰርሕ ዘለካ ኣብቲ ኣገዳሲ ናይ ስራሕ ግዜ ጥራይ ዘይኮነ ናይ ህላወ ፈተና መፅዎም ኣሎ ኢማራት እቲ ዝኸድዎ ዘለዉ ድማ ባይ ዘ ወይ ነዚ ኩነታት እዚ ብብዙሕ መንገዲ እዮም ዝትንትንዎ ዘለዉ ስያስ ከስምዕዋ ሓንቲ ካብቲ ኩነታት ክንርዳኣ ንኽእል እዚያ እያ The enemies of the GCC would seek to divide the UAE from Saudi Arabia. That's been going on in the weeks ahead of this war. Clear that thousands have been killed, of course, in so many countries, and of course, especially Iran. One side effect is definitely the unification of interest between Saudi Arabia and the UAE. Well, the unification of interest has always been there. But again, these are national interests. And national interest among all countries can, intersect or diverge. And I don't think this is the big problem of diverging national interest or intersecting national interest. I think the main issue right now is that this is going to be about the whole security of the region. And the security of the region is meshed into each other. We cannot be secure if Saudi Arabia is not. Saudi Arabia cannot be secure if we are not. Oman cannot be secure if Bahrain is not, and vice versa. So, ከም ትሪእዎም ዘለኹም እዚ ናይ ኢማራት ስኮላርስ እዮም ዳርጋ ከምዚ ዓይነት ዘረባ ድማ ብዙሕ ክስማዕ ጀሚሩ ኣሎ ካብዚ ኩሉ ሕማቕ ኩነታት እቲ ፅቡቕ ክርከበሉ ዝኽእል እንተሎ ይብሉ ኣለዉ እዘን ሃገራት ዘለዎን ፀገም ክፈትሓ ከም ዝኽእላ ኣብዚ ሕጂ ተረዲዎም ኣሎ ንኣብነት ባሕሬንን ቀጠርን ፀገም ነይርዎን ይብላ ኣሎ ኣብዚ እዋን እዚ ግን ንሓትሕደን ይተሓጋገዛ ኣለዋ ብፍላይ ናይ ኢማራትን ናይ ስዑድያን ከበዚ ጉዳይ እዚ ክፍታሕ ይኽእል ዶ ክፍታሕ እንድሕር ኮይኑ ፀገምናተን እቲ ዝበለፀ ዕድል ሕጂ ዘሎ እቲ ዝበለፀ ዕድል ምክንያቱ ሃገራዊ ድሕነት ናተን ኣብ ምልክት ሕቶ ኣትዩ ስለ ዘሎ ቁጠበአንን ህላዊአን ኣብ ፈተና ኣትዩ ስለ ዘሎ እንታይ ይብልፀን እዩ ስዑድያ ድሕነታ ከይተሓለወ ናይ ኢማራት ድሕነት ክሕሎ ይክልኒ ናይ ኢማራት ድሕነት ከይሓለኻ ድማ ናይ ስዑድያ ድሕነት ክሕሎ ይክልኒ ስለዚ እተን ጂሲሲ ወይ ኸሊጅ ሃገራት ዝበሃላ ብሓደ እንተሰሪሐን ጥራይ ንድሕነትና ነቲ ሴኪሪቲ ናትና ከነውሕሶ ንኽእል ይብላ ኣሎ ስለዚ የስ እቲ ኣብ ካልእ ንፈላለዩ ዘለና ሃገራዊ ረብሓናትና ሓደ ግዜ ብሓደ ክኸውን ይኽእል ካልእ ግዜ ድማ ክገራጮ ይኽእል እሱ ካልእ ኣርሱ ኮይኑ ኣብዚ ናይ ድሕነት ሕቶ ክኸውን ከሎ ግን ናይ ግድን እዩ ካልእ ኣማራፂ የብልና ብሓደ ክንሰርሕ ኣለና ይብላ ኣሎ ስለዚ ኢማራት ዋላ እኳ እቶም መራሕቲ እንተደይበልና ኣብ ታሕቲ ደረጃ ፅቡቕ ዝኾነ እቲ ወሪድዎም ዘሎ ሓደጋ ናብ ፅቡቕ መንገዲ ክመልሶም ይፍትን ከም ዘሎ ኢና ንርኢ ዘለና ስቱዌርሊ ታዊኽና ዓብ መደምደምታ ክንብ ኣይንኽእልን ኢና ሕልፍ ሓሊፍዎም ኣብ ዱባይ እቲ ነገር ስለ ዝኸፈ እንታይ የጋጥም ኣሎ ኢሎም እስከዚ ያስምዕዋ is having an unexpected outcome. As thousands of people try to leave the region, some are being forced to make a difficult choice, to leave their pets behind. In Dubai, animal shelters are reporting a surge in abandonments. Dogs and cats are being left on the streets. That's because relocating pets takes a lot of time and paperwork. It also requires several health checks. But with flights cancelled, ከም ትሪእዎ ዘለኹም እቲ ኩነታት ስለ ዝኸፈ እቶም ኣብ ዱባይ ዘለዉ ሰባት ደማምኦምን ከልብኦምን እቶም እንስሳ ዘቤት ሒዞሞም ዝነበሩ ንዓታቶም ደርቢዮም ክሓድሙ ይፍትኑ ኣለዉ ምክንያቱ ንዓታቶም ሒዝካ ክትሃድም ብዙሕ ግዜ ስለ ዘድልየካ ብዙሕ ሕቶታት ስለ ዘለዎን እቲ ኩነታት ሰበይ ነፍሰይ ኣውፅእኒ ጉዳይ በፂሓ ስለ ዘላ ሓደ ይግበብ ብዘዋፅኣ እያ ትሃድም ዘላ እዩ ዝበሃል ዘሎ እዚ ድማ እንታይ ዘርኢ ዘሎ ካብዚ ኩሉ ንሪኦ ዘለና ሓደ ነገር ጥራይካ ክትምሃር ትኽእል ካብዚ ኩሉ ዝረአ ዘሎ ፀገም ምናልባት ስዑድ ዓረብ እቲ ዝበለፀ ኣጋጣሚ ከጋጥማ ከም ዝኽእል ምክንያቱ ስዑድያ
ብዓብ ነገር ኣይተሃረመትን ኣላ ልዕሊ ኩሉ ድማ ስዑድያ ኣብ ቀጥታዊ ኩናት ምስ ናይ ቁጠባዊ ኩናት ምስ ኢማራት ጀሚራ ነይራ ነቶም ኣብ ኢማራት ዘሎ ካምፓኒታትን ነቲ ኢንፍሉዌንሰር ይኹን ነቲ ኣብ ኢማራት ከይዱ ትካላቱ ዝገብር ዝነበረ ናብ ስዑድያ ክስዕቦ ትፍትን ነይራ ስለምንታይ ዱባይ ኣመና ይከቢሩ ዱባይ ትመላለስ ተኮይንካ ፈፂምካ መትሓዝ ዘይብሉ ይኮይኑ ኣነ ካብ ስዊስ እናኸድኩ ከሎ ስዊዘርላንድ ዝኸበረ ሃገር ናይ ዓለም ዱባይ ክቡር ኮይኑ ይስማዓና ኣብ ካልእ ዓለም ክንከይድ ከለና ኣብ ዝኸድና እንድሕር ከይድና ሕሱር ኢና ዓና ዱባይ ግን ካብ መጠን ንላዕሊ ይከቢሩ እቲ ዋጋ ድማ ሱቕ ኢሉ ይውስኽ ስለዚ እንታይ ኮይኑ ለጂ ብዙሓት ትካላት ብሰገምታ ናብ ስዑድ ዓረብ ካድማ ጀሚረን ነይረን ሕጂ ድማ ናይ ሴኪሪቲ ናይ ድሕነት ፀገም ኣብ ኢማራትን ኣብ ዱባይን ስለ ዘጋጠመ ብዙሓት ትካላት ናብ ስዑድያ ክውሕዙ እዮም ስለዚ ስዑድያ ናይቲ ቁጠባ ናቱ ናብ ቱሪዝምን ናብዚ ናይ ሓድሽ ቁጠባዊ ሞዴል ክሃንፅ ዝፍትን ዘሎ መሓመድ ቢን ስልማን እቲ ዝበለፀ ዕድል ከጋጥሞ ዝኽእል እዩ እዚ ኩናታት በዛ ሕጂ ዘለዋ ጥራይ እንተተወዲኣ ምክንያቱ ዱባይ እቲ ኢሜጅ ናታ እቲ ዝነበራ በዚ ኩናት ጥራይ ዘይኮነስ ቅድሚ እዚ ኩናት ብዙሓት ኤክስፓርትስ መናብሮ ከቢርዎም ካብኡ ይወፁ ነይሮም ደቆም ኣብኡ ዘምህሩ ዝነበሩ ዘይከኣል ኮይኑ ኩሉ ከቢሩ ስለዚ ሰብ ካብ ዱባይ ካድም ጀሚሩ ነይሩ እዩ ዳርጋ ኣብዘን ዝሓለፈ 2 ዓመታት ቪድዮታት ብዛዕባ ዱባይ ትስራሕ ከመይ ጌርካ ካብ ዱባይ ትወፅእ ጥራይ እዩ እምበር ንዱባይ ከመይ ጌርካ ክትቀደም ዱባይ መራ ናይ ገነት ተምሳሌ ነይራ ሕጂ ግን ኣመና ከቢሩ እቲ ሕጊ ናይቲ ሃገር በርቲዑ እቲ ፖለቲካ ናቶም ፅንኩር እዩ ፖሊስ ናቶም መራ ሓያላት እዮም ዳርጋ ኣብቲ ሂወት ብጌጋ ገለ ነገር ከየጋጥመካ ኢኻ ትፈርህ ስለዚ ምስ ከምኡ ስዑድ ዓረብ ኣብዚ ዝያዳ ከሳቢት ኮይና ክትወፅእ ትኽእል እያ ብገንዘብ ግን ሲንጋፖር ከምኡ ድማ ስዊዘርላንድ ብባንኪን ሴክተርስ ክልቲአን ዝያዳ ክረብሓ ከም ዝኽእላን ብዙሓት ሃብታማት ናብ ስዊስ ክመፁ ምዃኖም ካልኦት ድማ ድሮ ናብ ሲንጋፖር ክኸዱ ምዃኖም እዩ ዝንገር ዘሎ ስለዚ the biggest losers and winners ክረኣዩ እዮም ካብዚ ጉዳይ እዚ ኩነታት እዚ ድማ ቀጥታ ምስ ቀርኒ ኣፍሪካ ርክብ ክህልዎ እዩ ምክንያቱ እዞም ሃገራት እዚኣቶም ኣብ ዞባና ዘለዎም ረብሓ ገጅፍ ስለ ዝኾነ ናብ ንስገርጅ Back the curtain, world. We're not just watching missiles fly over Tehran and Tel Aviv. We're witnessing a second, quieter front open thousands of kilometers away in the Horn of Africa, where a shadow alliance between Israel and Ethiopia is quietly rewriting the rules of the Red Sea. While the world fixates on the Levant, the Israel-Iran war has turned the Bab el-Mandeb Strait into a deadly choke point. The Houthi blockade has already forced global shipping into a multi-billion-dollar detour around Africa. In this chaos, Jerusalem has made a calculated, cold-blooded move, deepening ties with Addis Ababa to secure the African shore and contain Iranian influence from the south. ብልጽግና ካብ ነፍሶም ነዛ ሃገሮም ኣፍ ደገ ባሕሪ ብሓይልና ብድሮናትና ብገለመሌና ንኤርትራ ክንምንጥል ኢና ዝብል ዝነበረ ኣጀንዳ ናቶም ከም ዝሞተ ሰሚዕኩም ዲኹም ኣይ ብልጽግና ብሓይሎም ካብ ኤርትራ ባሕሪ ክረቡ ከም ዘይክእሉ ወላ እቲ ሓሶት ተደጋጋሚ ዝጥቀምሉ ዝነበሩ ሓሶት ምዃኑ ኣሚኖም ልሎም እዩ ስለዚ እንታይ ምናይ ኣሎ እስራኤል መፅያ ገለን ተገበረት ኢማራት መፅያ ገለን ተገበረት ኣሜሪካ መፅያ ገለን ተገበረት እምበር ብዓቕሞም ወላ ሓንቲ ክገብሩ ከም ዘይክእሉ ተረዲእዎም ኣሎ ወላ ሓንቲ ክገብሩ ከም ዘይክእሉ not only that ካብኡ ዝገደደ ኩነታት እውን ኣሎ ሓንቲ ክገብሩ ኣይክእሉን ጥራይ ዘይኮነሲ እታ ሃገሮም ንክዕቅቡ እውን ፀገም ከም ዘለዎም ተረዲእዎም ኣሎ ስለዚ እዚ 130 ሚሊዮን ኣለኒ ጂዲፒ ናተይ 200 ቢልዮን ዶላር ገለ በፂሑ ንሃልካ ናይ ኣፍሪካ ስታር ክንከውን ኢና ዶ ገለ ዝበሃል ዝነበረ ሃገሮም ከትሕኑ ከም ዘይክእሉ ፈሊጦም ኣሎ ስለዚ ተስፋ ናቶም ኩሉ ነገር ነዛ ኣብ ደገ ባሕሪ ደገሎ ዝብልዋ ዘሎ ኣጀንዳ እስራኤል መፅያ ከተተግብረሎም ንኤርትራ ክትሃርመሎም ሕውቲ ኩናት ክጅምር ይፅበዩ ንፅበለና ገለ ዶ መንደፍዶ እንታይ ሞ ክንብል ኢና ኣነ ዝገርመኒ ዘሎ ኢራን ተስዒራ ነዚ ኩናት ብልፅግና ኣብ ከለዎ ኣብ ስሪኦም ከይሸኑ ጥራይ ካትፈር ምክንያቱ ንሳቶም ካልኩሌሽን ናቶም ዩኤኢ ተዓዊታ ወይ ሓይላ ክትወፅእ ወይ እውን ኢራን ማለት ኣብ ነፍሱ ዘይተኣመን ሰኮም እንድዩ እንታይ ዝበሃል ዘረባ ኣሎ ባርያሲ ብናይ ጎይቱ ፅቡቅ ነገር ይድሰት እዮም ዝብሉ ጎይታኻ ነቲ ባርያ እቲ ጎይቱ እኮ ብዛዕባ እቲ ባርያ ዝግደስ ኣይኮነን ናቱ ረብሓ ዘለዎ እዩ እሳቶም ግን ኣብ ነብሶም ዘይተኣማመኑ ርሙሳት ስለ ዝኾኑ እቶም ብልፅግና እስራኤል መፅያ ኣብዚ ከባቢ እዚ ክትገብሮ ትኽእል ወይ እውን ኣሜሪካ መፅያ ኣብዚ ከባቢ ክትገብሮ ትኽእል ወይ ኢማራት ክትገብሮ ትኽእል እዮም ዝፅበዩ ዘለዉ the funny part እቲ ቀንዲ ኣገዳሲ ኣሜሪካ ኣብቲ ዝለዓለ ጥርዚ ሓይሊ ከላ ኤርትራ ናፅነታ ረኺባ ሓደ 9 ናይ ዓመታት ምሉእ
ተጻራሪዮም ሓይሊ ዝነበረ ሕብረት ሶቪየት ወዲቑ ሕብረት ሶቪየት ናይ ኢትዮጵያ ዝሕግዝ ነይሩ ብርግጽ ወዲቑ ንሳቶም ድማ ነዛ ዓለም በይንና ከም ድሌትና ክንገብራ ኢና እናበሎም የኤርትራ መንግስቲ መፅዩ ድሕሪኡ 1998 ኣሜሪካ እቲ ዝለዓለ ደረጃ ናይ ሓይላ ኣብ 2000 ነይሩ ይዝበሃል ቁጠባናቶም ይኹን ኤቭሪቲንግ ናቶም ዝለዓለ ደረጃ ናቱ ኣብ 2000 ሚሊዮን ከኣትው ከለዉ ኣብ እዩ ነይሩ ዝለዓለ ሱፕሪዮሪቲ ማክሲመም ሓይሊ ዝነበሮም ሽዑ እዩ ነይሩ ነዚ ኩሉ ጥፍዓት ድማ ኣብ ዝለዓለ ደረጃ ሓይሊ ምስ በፅሓካ ጌጋ ኢኻ ትፍፅም መብዛሕትኡ ግዜ ስለምንታይ ኣብ 2000 ዝተወሰነ ስጉምቲ ዝኹሉ ሕጂ ኣብዚ እትይዎም ዘሎ እታ ናይ 2000 ሓደን ግብረ ሽበራውያን ኒውዮርክ ታወር ሃሪሞሞ ዝበሉ ባዕሉ እቲ ናይ ኣሜሪካ ስለያ ዝሃንደሳ እዩ ነይሩ ነዚ ኩናት ሕጂ ንደልዮ ዘለና ምክንያቱ ካብ 1990 ክሳብ 2000 ብዙሕ ኩናት መወዳድርቲ ናይ ኩናት ኣይረኸቡሉን ስለዚ እንታይ ይገብሩ ኣሎም ኩናት ክትፍብርኽ ክትክእል ኣለካ ግብረ ሽበራ ዝበሃል ባዕልካ ሰልጢንካ ንበዓል ቢንላደን ገለን ሽዑ ንኣሜሪካ ከም ዝሃረሙን ኣሜሪካውያን ድማ ዓብ ፖሊሲ ለውጢ ክገብሩ እንተኮይኖም ከተሰንብዶም ኣለካ ስለዚ ኣብ ውሽጢ ኒውዮርክ ከምፂኻ ነተን ዓበይቲ ህንፃታት ምስ ሃረምካያን ህዝቢ ኣሜሪካ ሰንቢዱ በቃ ኩናት ናብ ዘለኹም መኪዱ ኣጆኹም ጥራይ ክብሎም እዩ ብከምኡ ጌርካ ድማ ነቲ ፖሊሲ ናይቲ ሃገር ናብ ኩናትን ዕግርግርን ይቲኻ ብትሪልዮናት ዕዳ ኣብ 2000 ድሕሪ ቸገርኩሞ ዕዳ ናይ ኣሜሪካ 10 ትሪልዮን ኣይበፅሕን ነይሩ ነይባ 10 ትሪልዮን ይረኽቡ ኣብዘን ዝሓለፋ 26 ዓመት ግን ብዕፅፍን ዕፅፍታትን እዩ ዕዳና ተወሲኹ ስለዚ እዚ ሕጂ ንሪኦ ዘለና እንታይ እዮም ዝብሉ ዘለው ብልፅግና እስራኤል ሽዑ ነይራያ ለንቀና ይኮነት ናፅነታ ረኺባ ቀይሕ ባሕሪ ሽዑ እውን ጥቕሚ ነይርዎ እዩ ለንቀና ይኮነ መፅኡ ጥቕምናቱ ስለዚ ዘየለ ህውተታ ሃገሮም ክቋፀሩ ላብ ዘይክእሉ ዘለው ደረጃ ናይ እስራኤል ስርዓት መፅኡ ወይ ናይ እስራኤል መንግስቲ መፅኡ ነዚ ኩሉ ንሱ ዝወርዶ ዘሎ ነተንያሁ ንባዕሉ መዓት ዓዘቕቲ ዘሎ ኣብ ውሽጢ ዓዲ ስለዚ ነዚ ጉዳያት እዚ ብፍላይ ብኢራን ንኢራን ክስዕራት ዘይክኢሉ ወይ እውን ገለ ነገር ክገብር ዘይክኢሉ ኣብ ዓዱ ከጋጥሞ ዝኽእል ፀገማት ኣለዎ ብልፅግና ግን ታዕንቆ ተስፋናቶም ኮንደኾን እስራኤል ትበሃል ናብዚ ከባቢ መፅያ ነዚ ሰራዊት ኣለና ናይ ሸው ሰራዊት ዝገብርዎ ዘለው ኣብ ዝኸዶ ድማ ፋይዳ ዘይብሉ ቁም ነገር ዘይብሉ ሰራዊት ንዑ ሸጥና ወይ እውን ንዑ ኣካሪና ናይ እስራኤል ሓገዝ ረኺብና ኮንደኾን ናብ ኤርትራ ገለ ንገብር እዮም ዝብሉ ዘለው ስለዚ ኩሉ ትፅቢታቶም ኣብ ደገ እምበር ኣብ ነፍሶም ኣይኮነን ስለምንታይ ኣብ ነፍሶም ተዝኸውን ነይሩ እዚ ትኩነታ ተመልካቾች በየጊዜው በአማራ ክልል የሚደረጉ የህልውና ተጋድሎዎችን መረጃዎችን ከቦታው ከሚልኩልን መረጃ አቀባዮቻችን ጋር በመሆን በየጊዜው እያቀረብን እንገኛለን። ዛሬም እንቀጥላለን። እስቲ ወደ አንተ ልምጣ። አመሰግናለሁ መሳይ። እንግዲህ በጎጃም አካባቢ በጣም በርካታ ቦታዎች ላይ ውጊያ እየተደረጉ ይገኛሉ። የጎጃም ትግል ከብርጭቆ ከጠርሙስ ወጥቶ አየሩ ሞልቶታል ማለት ይቻላል። ፍርሃት የለም። ሰራዊቱ ከህብረተሰቡ ጋር በጣም ተደራጅቶ ነው ወደ እንቅስቃሴ እየመጣ ያለው። ነገር ግን በዋናነት አሁን በተለይ ራያ አካባቢ ከባህር ዳር 40 ኪሎ ሜትር ርቀት ላይ ከምትገኘው መራይ ከምትባለው አካባቢ ላይ የተገኘው ድል እጅን ባፍ የሚያስጭን ብቻ አይደለም። ከዛሬ 2 ዓመት በፊት የፋኖ ኃይሎች በመራይ ከፍተኛ ጥቃት በፈጸሙበት ሰዓት እዚያ ትመስል ሃገር ዘላቶ ትብልጽግና ብዛዕባ ኩናት ናብ ኤርትራ ዶ ናብ ቀይሕ ባሕሪ ዶ ገለ እናበለ ኣብ ህውተታ ክነብር መሪፁ ዘሎ ምክንያቱ እዚኦም ሰባት እዚኣቶም ካብ ሪያሊቲ ዲስኮኔክትድ እዮም ክንብሎም ከለና ካብ ዝተበጊስና ኢና ኣብ ጎጃም ዝበሃል ብርቱዕ ኩናት ይካየድ ከም ዘሎን again እቲ ፋኖ ዝበሃል ድማ እናሓየለ ይመፅእ ከም ዘሎን local fighters and communities are described as engaged in struggle for survival ስለዚ እቲ ፋኖ ምስቲ ህዝቢ ብሓደ ኮይኑ ናይ ህላዌ ኩናት የካይድ ከም ዘሎ እዩ ዝንገር ዘሎ Fano forces reportedly attacked government forces near Merra town ዝበሃል ቦታ ከም ዘጥቅዕዎም ቶም ናይ ፋኖ ሓይልታት እዮም ዝነግሩ ዘለው ክሳብ ልዕልሚት ዝኾኑ ናይ ሰራዊት ናይ ብልፅግና ከም ዝተቐተሉ 35 ድማ ከም ዝተሕዙ ከምኡ ድማ ኣፅዋር ተፈላለየ ከም ዝማረኹ እዮም ዝነግሩ ዘለው ካልእ ambushes and military movements ተሓቢዮም ፀኒሖም ብድብያ ድማ ብዙሕ ግዜ ሓደጋ ከም ዝወጥቅዎ ዘለው ነቲ ናይ መንግስቲ ሰራዊት እቲ ናይ መንግስቲ ሰራዊት ድማ ልክዕ ተዳሂሉ ልቡ ዝጠፍኦ ሰራዊት እዩ ናብኡ ምስ ከደ እቲ ህዝቢ አንፃርካ እቲ ጎቦ አንፃርካ እቲ ገረብ አንፃርካ እቲ ሰብ አንፃርካ ምስ ኮነ ትገብሮ የብልካ ስለዚ were broiled build or enjoyed ስለዚ ፀገም እቲ ኩናት ናኸበደ ይኸይድ ከም ዘሎን ከምኡ ድማ recruitment of young fighters government forces are accused of recruiting young and inexperienced ቆልዑ ይዕስክር ከም ዘሎን ንኣሽቱ ቆልዑ ኣታሊሉ ናሽኪዑን ይዕስክር ከም ዘሎ እዩ ዝንገር ዘሎ ትብልፅግና ከምኡ ድማ civilian impact ብዙሕ ኣብ ልዕሊ ሲቪላዊ ዝወርድ ዘሎ ኣብ ልዕሊ ሃይማኖታትን መራሕቲ ሃይማኖትን ኣብ ሲቪል ህዝቢ ብዙሕ ዕንወት ይወርድ ከም ዘሎ እዮም ዝነግሩ ዘሎ መንግስቲ ናይ ሓንቲ ሃገር
ብኣብ ልዕሊ ሲቪላውያን ዝወርድ ዘሎ ሓደጋ ክሕተት ከሎ ክንምንታይ ታሕቲ ወሪዱ ከም ዘሎ መንግስቲ ይኻትሪ ስለዚ እቲ ንሪኦ ዘለና ኩነታት ካብ ግዜ ናብ ግዜ ንብልፅግና ክወፁ ኣብ ዘይክእል ሽግራት ከም ዘሎ ኢና ንርኢ ዘለና ናብ ትግራይ ከይዱ ድማ እቲ ሰራዊት ከምቲ ተሃዲድ ክገብር ዝቐንየ ኣይኮነን ዶ ገለ ስጉምቲ ክወስድ ካብታ ዘለዋ እውን መነቕ ክብላ ይከን ንድሕሪት ገፁ ከዝልቕ ተበጊሱ ከም ዘሎ እዩ ዝንገር ዘሎ ምክንያቱ እቲ ኩናት ብካልእ መንገዲ ክቕየር ከም ዝኽእል ዘረባ እናበርትዐ ይመፅእ ኣሎ እቲ ኩናት ናብ ካልእ መኣዝን ክቕየር ከም ዝኽእል እዩ ዝንገር ዘሎ ስለምንታይ እቲ ኩነታት ካብ ግዜ ናብ ግዜ እናተቀያየረ ይኸይድ ስለ ዘሎ ኣክንዲ ናብ ትግራይን ናብ ካልእን ምናልባት ዝኣታርሲ ናብዚያ ክቕይረልኩም ከነተሓሓዛ ስለ ንደሊ ዘለና Military operations will continue until rebellion is defeated. Sudan's military leader Abdel Fattah al-Burhan says the country's armed forces will continue fighting until what he called the rebellion is defeated and stability is restored. Burhan, who chairs Sudan's Transitional Sovereign Council and serves as commander-in-chief of the Sudanese Armed Forces, made the remarks during a meeting on Sunday with Musa Hilal, head of the Revolutionary Awakening Council. The meeting was also attended by Mini Arko Minawi, governor of Darfur. According to a statement, Burhan offered እጂ ሱዳን ሰራዊት ናይ ሱዳን ነዚ ዳዕመ ሰሪዕ ዝበሃል ጠቕላላ ክንስዕሮ ኣለና ዝብል ኣንቂድ እዩ ዝሰርሕ ዘሎ ምስቶም ኣላይት ፎርስስ ወይ እውን ካልኦት ሓይልታት ምስቲ ሰራዊት ናይ ሃገር ኮይኖም ብሓደ ዝሰርሑ ዘለዉ ድማ ሰራዊት ናቶም ኣብቲ ሃገራዊ ሰራዊት ክኣቱ ከም ዘለዎ እውን ይዘራረቡ ከም ዘለዎ እውን ከምዚ ኢሉ እናሃለዎ ከሎ ግን ሓደ ኣገዳሲ ስጉምቲ ኣንፃሮም ኣጋጢሙ ከም ዘሎ ድማ ምርዳእ የድሊ ነቲ ቀርኒ ኣፍሪቃ ብዓብዩ ድማ ክፀሉ ዝኽእል ስጉምቲ ስለዝኾነ ንሱ ኣገዳሲ እዩ ምናልባት በዚያ ንጀምር እስከ ናይ ኢራንን ናይ እስራኤልን ጉዳይ ኣሜሪካ ኣብዚ ሎማዓንቲ ዘውፃቶ ማዕቀብ ጌርናሎም ኣለና ትብሎም ደላ ኤስኤምቢ ዝበሃሉ ሓደሽቲ ቅድሚ ሕጂ ተሰሚዖም ዘይፈልጡ ወይ ከዓ ሩይ ዝነበረ ተራ ዘይነበሮም ኣብ ሱዳን ዝነበረ ጉዳይ ኣብ መንጎ አርኤስኤፍን ኣብ መንጎ ናይ አልብርሃን ዝመርሖ ናይ ሱዳን ሚሊታርን ዝነበረ ጎንፂ ብብዝሒ ነቶም ሓለፍቲ ናቶም ከዓ ማዕቀብ ክግበረሎም ክንሰምዖን ክንሪኦን ዝቐነና ነይሩ ሎሚ ግን ካብኡ ፍልይ ዝበለ ንሓደ ናይ ሱዳን ሙስሊም ብራዘርሁድ ዝብል ምንቅስቃስ እዚ ነቲ ኩናት ንክናዋሕን እሞ ከዓ ኢራን ኮነኢላ ልዕሊ 20,000 ዓም ሰራዊት ስለ ዘሰልጠነትሎም ነዚኣቶም ተባሂሉ ኣብዚ ከም ዝትሪእዎ ዘለኹም እቲ ሎማዓንቲ ዝወፅእ ዕለት 9 ማርች ማለት እዩ ዴዚግኔሽን ኦፍ ሱዳኒስ ሙስሊም ብራዘርሁድ ዝብል እዚ ኣሜሪካ ከም ሓደ ኣሸባሪ ኢላ ዝበየነትሉ ኩነታት እዩ ዘሎ እዚ ከዓኒ እቲ ስትሪኦ ደሎም ሱዳኒስ ሙስሊም ብራዘርሁድ ኤስኤምቢ ካና ካብ ክልተ ዝተዋፅኦ ኮይኑ ሱዳኒስ ኢስላሚክ ሙቭመንት ዝበሃልን ኣርምድ ዊንግ ናቱ ከዓ አልበራ ቢን ማሊክ ብርጌድ ዝበሃሉ እዚኣቶም ቀጥታ ዝኾነ ስልጠና ክወሃቦም ስለ ዝፀንሐ ኢስላሚስት አይዲዮሎጂ ሒዞም ስለ ዘለው ብዝብል ነስቲ ዝኸይድ ዘለው ዓለምና ሽግር ሎሚ ዝኾነ ይኹን ምስ ኢራን ርክብ ዘለዎ ሓይልታት ከመይ ክገብሩ ምዃኖም ሩዲ ኣሜሪካ ሕጂ ንምንታይ ነዚ ትብሎላ ከም ዝትሪእዎ ዘለኹም ኣብዚ ነዚ ሱዳኒዝ ሙስሊም ብራዘርሁድ 20,000 ዝኾኑ ተጋደልቲ ናብ ሰራዊት ሱዳን ኣሳቲፉኩም ዝነበረ እዚ ከዓ ስልጠና ዝተዋሃቦም ከዓ ካብ ኢራን ኢስላሚክ ሪቮሉሽናሪ ጋርድ ኮርፕስ ዝተዋሃቦም እዩ ብምባል ነዚ ንሪኦ ዘለና ሕጂ ኣብ ኣሸበርቲ ዝበሃል እትዮሞም ኣሎ ስለዚ እንታይ ማለት እዩ ካብዚ እቶም ሰባት ነዚ ዘንቀሳቀሱ ወይ ከዓ መዚ ምትእስሳር ዘለዎም ዝኾነ ይኹን ንብረቶም ከይንቀሳቀሱ ኣብ ደገ እቲ ማዕቀባት ክግበረሎም እዮም ወሲኖም ዘለው መስቲ ዝኸይድ ዘሎ ናይ ዓለምና ኩነታት መስቲ ኣብ ሱዳን ዝኸይድ ዘሎ ምናልባት ኣቓልቦ ዘድልዮም ምስናትና ኩነታት ኣዝዩ ኣገዳሲ ዝኾነ ነዚያ ጥራይ መንስማዓያ ድሕሪኩም ዝኮነ ነገር እንታይ እዩ እቲ ወጥሪ ዘሎ ኣብ መንጎ ኢትዮጵያን ኤርትራን ሎሚ ጅምር ኣብ መንጎ ትግራይን ሎሚ ጅምር ፅባሕ ጅምር ዝበሃል ነገር ንኩሉ ሰብ ዘሰንብድ መንገዲ ብሱዳን ኣቢሉ ዝጅምረሉ ኩነታት ዝቐርብ ዘሎ ይመስል እዚ ካብ ቀረባ ግዜ ምናልባት እቲ ሓደጋ እንዳኸበደ ክመፅን ብዙሕ ኣሸጋሪ ኩነታት ክፈጥርን እቲ ዝመፅእ ሽግር ከዓ ኣብ መንጎ ኤርትራን ኢትዮጵያን ኣብ መንጎ ትግራይን ፌደራል መንግስትን ዘይኮነ ጎረባብቲ ሃገራት ዘለዎን ነቲ ኣብ ኢራንን እስራኤልን ዘሎ ጎንፂ ማሕበረሰብ ዓለም ንዑ ኣቓልቦ ሂቡ ኣብ ዝኸደሉ ዘሎ ግዜ ኣላይ ዘይብሉ ግደፉ ዝብል ዘይብሉ ብሱዳን ኣቢሉ ናይ ምጅማር ኩነታት ምክንያቱ ነዚ ዘሎ ኩነታት ግብፂ ዘላቶ ሱዳን ዘላቶ ንአርኤስኤፍ ንሓንሳብን ንሓዋርን ንምድምሳስ ኩሉ ዓይነት መጥቃዕቲ ክንገብር ኢና ወላ ናይ ድሮን ድጋፋት ካብ ኢትዮጵያ ይመፅእ ኣሎ ወላ ናብ ኢትዮጵያ ክንጥቅዕ ኢና ዝብልዎ ነገራት ይመፅእ ኣሎ ዓይሎም ይኣኻኽቡ ኣለው ስለዚ መስቲ
ሕጂ ኣብዚ ካልድ ዝብሎ ዘሎ ወሲኽካ ክትሪኦ ከለኻ እቲ ዝበሎ ብናይ ኢማራትን እስራኤልን ሎቢ ዝተደገፈ ነቲ ሰራዊት ናይ ሱዳን ወላ ብቀጥታ እቲ ኣውፂኦሞ ዘሎ ብቐጥታ ነቲ ብምሉእ ሰራዊት ሱዳንን መርሕነት ናይ ሱዳን መንግስቲ ሱዳንን ዝኸስስ ተዘይኮነ እዚ ሞስለም ብራዘርሁድ ዝበሃል ኣካል ናይቲ ሰራዊት ኮይኑ ዘሎ its fighters may receive many receiving from ካብ ናይ ኢራን ሓገዝ ዝረኸቡ ዝብልዎም ዘለው እዚኣቶም መነመን እዮም ብኸመይ ገይሮም እዮም ኣይደንቲፋይ ክገብሮ ብኸመይ እዩ ኣብ ሰራዊት ሱዳን ክእትውዎ ከቢድ ኣርስቲ ክኸውን ስለዚ ኣሜሪካ ንዳዕመ ሰሪዕ ንምድሓን ድሌት ናይ ኢማራት ንምፍፃም ዝኣተወቶ መንገዲ ኢና ንርኢ ዘለና ስለዚ ብልፅግና ካብቲ ኩናት ንድሕሪት ወለቕ ዘለቕ ዝብል ዘለውን እንተኾነ ካብቲ ናብ ኤርትራ ክገብሮ ዝኽእል ስጉምቲ ንላዕሊ ብመንገዲ ሱዳን ክመፆ ዝኽእል ሓደጋ እውን ይረኣዩ ስለ ዘሎ ካብኡ ንላዕሊ ድማ ብልፅግና ዘይኮነ እቲ ሓደጋ እቲ ዳዕመ ሰሪዕ ቅልጡፍ ሓገዝ ክረክብ ተዘይክኢሉ ጠቕላላ ክወጥቀሉ ዝኽእል ኣጋጣሚ እውን ከም ዘሎ ኢና ንርኢ ዘለና ማለት ሙሉእ ብምሉእ ክትዛረብ ኣይትኽእልን ኢኻ ብፍላይ ኩናት ናይ ኢራን እናነውሐ እንድሕር ከይዱ እቲ ኩናት ናይ ኢራን እናሓየለ እንተኸይዱ እናኸበደ እንድሕር ከይዱ ኢማራት መመሊሳ ኣብ ሽግር ክታቱ እያ ስለዚ ዳዕመ ሰሪዕ ድማ ብመንፅር ሓደጋ ክወጥቀ እዩ እዚ ድማ ብልፅግና ዝገደፈ ገዲፉ እንተኾነ ነቲ ዳዕመ ሰሪዕ ድጋፍ ክህብ ንኢትዮጵያ ድማ ብፍላይ ንሱዳን ድማ ከሻቕል ዝኽእል ስጉምትታት ክገብር እውን ይኽእል እዩ እዚ ፅቡቅ ጌርካ ምስ ትበሃል ከድልዮ እዩ ምክንያቱ እንድሕር ኣሜሪካ ዳርጋ ብግልፂ ምስቲ ናይ ኢማራት ሓይሊ ኮይና ኣብቲ ናይ ሱዳን ጉዳይ ምስ ዳዕመ ሰሪዕ ወይ እውን ነቲ ዳዕመ ሰሪዕ ንኸይሰዓር ክትጎይ እንድሕር ፈቲና እቲ ንሪኦ ዘለና መልክዕ ደን እንታይ ዘርእየና ዘሎ ኣብዚ ነተን ሰራዊት ሱዳን ዝሕይላ ዘለዎ ሃገራት ስጉምቲ ክወስድ እዮም እናተይ ፍርብዚ ኤርትራውን ኣብ ግዳይ ከይትኸውን ይፈርህ ኣብዚ ምክንያቱ ሰራዊት ሱዳን ኣብ መወዳታት ሓይሊ ናቱ ናይ ግብፂ ድሮናት ወይ ናይ ገለ ይኮነን ኣብ ባይታ እንተጥራዩ ኤርትራ ትቦ ዘላ ስልጠና ክብሉ ይኽእሉ እዮም ስለዚ እዚ ቁርብ ትለይ ዘሻቕለካ ጉዳይ እዩ እንተኾነ እቲ ጉዳይ መፍትሒ ክረክብ ኢና ንደሊ ሱዳን ልኡላውነታን ግዛታዊ ሓድነታን ተኸቢሩ ሃገር ኮይና ክትቅፅል እንተዘየለ እቲ ኣሜሪካ ዝበሃል ክሕንኩልን ተጀሚሩ እቲ ክፋእናቱ ናበይ ገፁ ክኸይድ ከም ዝኽእል ዝጠፍኣና ኣይኮነን ብርግፅ ነዚ በናይ መቃኒኻ ትሪዮ ነቲ ናይ እስራኤል መጋበርያ ኮይኑ ዘሎ ብልፅግና ናይ እስራኤል ኣጀንዳ ንምስሳይ እጅጉ ሰብሲቡ በቃ ነፀሉን ፅፉ ዝኸይድ ዘሎ እዚ ቁሩብ ትለይ እንታይ ገብረልካ እቲ እስራኤል ዝበሃል በዚ ሕጂ ኣትይዎ ዘሎ ኩናት ብፍላይ እቲ ነተንያሁን ስርዓቱን ገለ ስምብራት ወሪድዎ ገለ ናይ ተሰርዕተ ናይ ብርቱዕ ዝኾነ ስጉምቲ እንተደይወሪድዎ ከምቲ ዝደልዮ ሳዕስዒሩ ጎብሊሉ እንተወፂኡ is going to be very difficult ንሪኦ ዘለና ኩነታት ግን ብብዙሕ መንገዲ ዶናልድ ትራምፕ ዓቕሊ ፅበት ፈጢሩሉ ከም ዘሎ ፅነኢለ ከረየኩም እቲ ኩነታት ንዶናልድ ትራምፕ ይኹን ነቶም ኣብ ዙርዩ ዘለው ሓደጋ ወሪድዎም ከም ዘሎ ኢና ንርኢ ዘለና ስለዚ very delicate situation እና ዘለና ክብድ ዝበለ ኩነታት እዩ እቲ ብልፅግና ዝሓስቦ ዘሎን ክኸዶ ዝደሊ ዘሎ ኩነታትን እቲ ኣብ ከባቢ ዝፍጠር ዘሎ ነገራትን ኩሉ እናንበብካዮ ምኻ ተገዳሲ እዩ ኣሜሪካ ግን ናይ ብሓቂ ሓደገኛ ተራብ ቀርኒ ኣፍሪካ ንክትፃወት ዓጢቓ ዘላ ሃገር ምዃና ሕጂ እውን ንርኢ ኣለና ዶናልድ ትራምፕ ኣብ ድራማ ስለ ዘሎ ኣብ ናይ ድራማ ሂወት ስለ ዘሎ እንታይ ኢና ንርኢ ዘለና እቶም ብድሕሪ መጋረጃ ዘለው እቶም ኣብ ዙርዩ ዘሎ ብፍላይ ድማ ገንዘብ ብዙሕ ክኸፍሉ ዝኽእሉ ሎቢስትስ ነቲ ፖሊሲ ከም ድሌቶም ክጠማዝዝዎ ከም ዝኽእሉ ዳዕመ ሰሪዕ ብሰኔተርስ ናይ ኣሜሪካ ብተደጋጋሚ ክኾነን ዝፀንሐ እዩ ስለዚ ፎሬን ቴሮሪስት ኦርጋናይዜሽን ዝብል ዴዚግኔሽን ወይ እውን እቲ ስጉምቲ ቀንዲ ኣብ ልዕሊ ዳዕመ ሰሪዕ ይኮርድ ዝግባእ ናይ ካልእ ሓይልታት ዕጡቓት ምልሻ ዕሱባት ካብ ኮሎምቢያ ድሮናት ካብ ካልናምፀ ዝዋጋእ ዘሎ ኣክል ንዑ ትእግድ ነቲ ሰራዊት ናይ ሱዳን ስጉምቲ ክትወስድ ምፍታን እንታይ ዘርእየካ ክንምንታይ እቲ ፖለቲካ ናይ ዶናልድ ትራምፕ ወይ እውን ምሕደራ ናይ ዶናልድ ትራምፕ ኮምፕሮማይስ ኮይኑ ከም ዘሎ ኢና ንርኢ ዘለና ስለዚ it's going to be very very interesting ኣብ ዝመፅእ ዘሎ እዋን ክንከታተሎ እንተቲ ናይ ብልፅግና እንተኽኢሉ ሃገሩ እዩ ከድሕን ዝኽእል ካልእ ካብ ድራማ ወፂኡ ዝኾነ ነገር ክገብር ከም ዘይክእል ኩሉ ሰብ ፈሊጥዎ ኣሎ ባይ ዘ ወይ እቲ ብልፅግና ወሪድዎ ዘሎ ደረጃ ናይ ውድቀት ድማ ክንርኢ ኢና ኣይኮነን ናይ ካልኦት ሃገራት መፅኡ ፖለቲካ ናይ ካልኦት ክስዕር ኣይኮነ እቲ ኣብ ዓዱ ኣጋጢሞ ንዘሎ ፀገም እውን ክፈትሕ ዘይክእል እዩ ናይ ሱዳን ጉዳይ ሓደ ኣገዳሲ ኣካል ናይቲ ኢኩዌሽን ናይዚ ንሪኦ ዘለና ይክኸውን ንዑ ምክትታል ድማ ከድሊ ደቡብ ሱዳን ዝበሃል ከምዚ ንሪኦ ዘለና እቲ ጎረቤት ናቶም እቲ ደቡብ ሱዳን ዝበሃል ኣብ ከቢድ ዝኾነ ወጥሪ እዩ ዘሎ ንባዕሉ ደቡብ ሱዳን ዳርጋ ክፍንጀር እቲ ኩናት ናቱ ኣዝዩ ቀሪቡ ዘሎ
ስለዚ ኢትዮጵያ ዝበሃል ሃገር ራይዎ ደቡብ ሱዳን I'm going to give you the ዜና ዘሎ ናይ ደቡብ ሱዳን ከነተሓዞ ምንታን ኣከመይ ዝበለ ነይበርሁት ከም ዘሎ ትብልጽግና እቲ ከባቢኻ ከምኡ እንተኮይኑ ንዓኻ እንታይ ክመፀካ ከም ዝኽእል ድማ ንምግማቱ ከቢድ ስለ ዘይኮነ ብዚያ ስምዕዎ Akobo after South Sudan Army orders evacuation. Thousands of civilians have fled the town of Akobo in eastern South Sudan after the National Army issued a forced evacuation order ahead of a planned military offensive. The South Sudan People's Defense Forces gave residents, aid workers, and United Nations peacekeepers until Monday to leave the town, which lies near the border with Ethiopia. Local humanitarian official Niall Liu said the town was almost empty by Sunday, with women, children, and elderly residents fleeing across the border into Ethiopia. He added that the sound of machine ከም ትሪእዎ ዘለኹም ኩነታት ናይ ደቡብ ሱዳን ኣብ ከቢድ ዝኾነ ደረጃ ወዲቑ ዘሎ ሃገር እዩ። እሱ ድማ ድሮ ፍራጃይል ዝኾነ ሴኪሪቲ ዘሎ ማዝዩ ሰንኮፍ ዝኾነት ሃገር እያ ደቡብ ሱዳን ማለት እዩ። ዓብ ናይ ቁጠባ ቅልውላው ኣጋጢሞ ኣሎ። ተዓሌታዊ ፀገም ኣለዎም። ስለዚ እታ ጉዳይ ክትፍንጀር ቀሪባ እያ ዘላ እዩ ዝበሃል ዘሎ። ድሮ ኣብ ካልእ እኳ ተፈንጂራ እውን ይብልዎ ኣለዉ። እዚ ኩነታት እዚ ድማ ነፍሱ ዝኸኣለ ዳይናሚክስ እዩ ዝፈጥር ዘሎ ምክንያቱ ነቲ ብልጽግና ዝበሃል if we see the ብልጽግና ካርታናቶም ኣብቲ ንሪኦ ፀናዕና መፂኻ እንተረኻዮ ሳቶም ናይ ቀይ ባሕሪ ሓሳብ ኣለዎም እዚ ከባቢ እዚ እንተሪኻዮ ኢትዮጵያ ካብ ሱዳን ብኩሉ መንገዲ ናይ ምዕራብ ወገና ደቡብ ይኹም ሰሜናዊ ምዕራብ ናታ ዳርጋ ብዓብዩ ንሱዳን ደቡብ ሱዳንን እያ ትዳወብ እቲ ሱዳን ዝበሃል ኣብ ከቢድ ዝኾነ ወጥሪ ከም ዘሎን ዳርጋ ኣብ ሲቪል ወር ከሎ ሕጂ ድማ እቲ ደቡባዊ ክፋል ናቶም ከምኡ ይኸውን ኣሎ እዚ ድማ ንማንም ኢዱ ክእቱ ዝደሊ ሓይሊ ዓብይ ኣብ ደገ ዝኸፍትን ዕድል ዝፈጥርን እዩ ስለዚ ብዙሓት ከም ዝብልዎ ዘለዉ ወላ እውን እቲ ኩናት ኣብ ሰሜን ክግበር ተሓሲቡ ዝነበረ ብመንገዲ ሱዳን ብዝተፈላለዩ ዕላማታት ግብፂ እውን ነቲ ኩነታት ናታ ኳልኩሌሽን ስለትገብር ዘላ ነቲ ኩነታት የንብብዎ ስለ ዘለዉ ነቲ ናይ ብልፅግና ሰንኮፍ ኣካይዳ ይርይዎ ስለ ዘሎ ልዕሊ ኩሉ ድማ ምስ ኢትዮጵያ መን እዩ ዝዳወብ እንድሕር ኢልካ ድማ ኣምሓራ እዩ ዝዳወብ ፋኖ ከቢድ ኩናት የካይዳ ኣሎ ብዙሕ ዓወታት ይጎናፀፈላ ንብለሉ ዘለና ከተተሓሓዞ if you try to connect the dots እቲ ኩነታት ናበይ ገፁ ይኸይድ ከም ዘሎ ኣይ ዘሸግር ኣይኮነን ስለዚ ፋኖ እናሓየለ ዝመፅእ ዘሎ እናዓበየ ዝመፅእ ዘሎ እናደፍአ ዝኸይድ ዘሎ በቲ ሱዳን ድማ ተወሳኺ ናይ ኩናት መንፈስ ኣብ ተርእየሉ ዘላ ናብ ኢትዮጵያ ገፃ ክትገብረሉ ትኽእል ስጉምትታት ዝረአ ዘሎ ነዚ ኩሉ እናደመርካዮ እንድሕር ከይድካ እንታይ ዘርእየካ ሓደ ነገር እዩ ዘርእየካ እሱ ድማ ብልፅግና ሲሪየስ ዝኾነ ናይ ሴኪሪቲ ፀገም ከጋጥሞ ከም ዝኽእል ናይ ህላዌ ሕቶ ኣብ ልዕሊኡ ድማ ንእሽተይ ቀመም ክንውስኸላ ካልእ ቀመም እዚ ድማ ናይ ለንቀነ ወፂኡ ዘሎ ቪድዮ እዩ እዚኣቶም ድማ ሸነ እዮም ሸነ ካብ ትሪእዎ ኣለዎም ካብ ግዜ ናብ ግዜ እናስፋሕፍሐ እዩ ዝኸይድ ዘሎ እንታይ ናይዚ ሃገር እዚ እኮ ፕራንክ ድዩ ዋላ እንታይ ዋላ ኮሜዲ ኢና ንርኢ ዘለና ዋላ እንታይ ኢና ንርኢ ዘለና ክርዳኣና ይከኣልና ኣሎ እዚ ትሪእዎ ዘለኹም እዚ እቲ ናይ ሸነ ሰራዊት እዩ ምስቲ ሓጓፍ ናይ ብልፅግና ፈጢርዎ ዘሎ እቲ ሰራዊት ናይ ሸነ ከም ትሪእዎ ዘለኹም ከመይ ኢሉ ሳብ ብዙሕ መንእሰይ ከም ድማ ብዙሕ ናይ ኣፅዋራት ከም ትሪእዎ ዘለኹም እዚ ድማ ኣብቲ ክልል ኦሮምያ ኣብ ብዙሕ ቦታታት ዘሎ ናይ ሸነ ሰራዊት ኢና ንርኢ ዘለና ስለዚ እቲ ሃገርሲ ኣብዚ እውን ኢሎምና ኦሮሞ ሊበሬሽን ኣርሚ is rapidly gaining strength while the Ogaden እቲ ናይ ኦጋዴን ድማ ኦጋዴን ናሽናል ሊበሬሽን ፍሮንት ናብ ወታደራዊ ስጉምቲ ክምለስ ወይ ናብ ወታደራዊ ቃልሲ ክምለስ ኣንፈት ኣርእዩ ኣሎ ምክንያቱ ሎሚ ኣብ ክልል ኢትዮጵያ ኮይንካ ወታደራዊ ቅልፅም እንተዘይብልካ ዮርዳን እቲ ኩነታት ናትካ ናብ ዝኸበደ ከቢድ ዝኾነ ብድሆ ክትኣቱ ከም ትኽእል ስለዚ ካብኡ ቀፂሉ with both Amhara and Tigray already locked in conflict with the federal government, Abiy Ahmed's grip on power is dangerously fragile. ስለዚ እዚ ንሪኦ ዘለና ናይ ሸነ ኣካይዳ እውን ተሪኻዮ እንታይ ዝብል መደምደምታ እዮም ዝበፅሑ እታ ሃገር ብፈትሊ ተተሓሒዛ ከም ዘላ ዝኣረገ ክዳን ብፈትሊ ተተሓሒዙ ዘሎ ኢና ንርኢ ዘለና very very ኣብ ጫፍ ዝኾነ ናይ ሓደጋ በፂሓ ከም ዘላን ናይ ዝኾነ ይኹን ኩነታት ድማ ነቲ ነገር ክፍንጅሮ ከም ዝኽእል ካብዚ ቀፂልካ ኣብቲ ናይ ኣምሓራ ናይ ትግራይ ድማ ንስገር ድና ክመፅእ እሞ ኣብኡ ከለና እቲ ናይ ትግራይ ጉዳይ ብጥልቀት ርኢና ይክንሓልፍ ካብ ዘልዮ ከለና ወቅታዊ ናይ ትግራይ ጉዳይ ኣቲና ሞ ምስ ሕዚ ትግራይ ዘላትሉ ከምቲ ዓንቶ ትገልፆ ዝነበርካ እዩ ቴዲ ናይ በጀት ክልከል ኣሎ መድሓኒት የለን ነዳዲ የለን ብዙሕ ቁጠባዊ ምንቅስቃሳት ትግራይ ካሽቅርሽ እውን የለን ብዝተፈላለየ መንገዲ ነዚ ስዕቡ ትግራይ ብጣዕሚ ሓደገኛ ዝበሃል ኩነታት እያ ዘላ ሞ ኣብ ኣዲስ ኣበባ ከምኡ እውን ኣብ ካልኦት ከባቢታት ዘለዉ ናይ ፖለቲካ ውዳበታት ናይ ትግራይ ኣብዚ መዳይ እዚ ከም ዓብዪ ኣጀንዳ
ኣጀንዳ ወሲዶም ንዓለም ለኸ ማሕበረሰብ ክኾን ይኽእል እዩ ንመንግስቲ ኢትዮጵያ እውን ክኸውን ይኽእል እዩ ፀቕጢ ኣብ ምፍጣር ዝረአ ዘሎ ድኽመታት ኣለዎ ምንም ነዚ ጉዳይ እዚ ከም ኣጀንዳ ወሲዶም መግለፂታትን ካልኦት ምንቅስቃሳትን ክገብሩ ንዕዘብን ዘለና ሞ ከመይ እዩ ዝረአ ማለት በዚ መንገዲ እዚ ትግራይ ተሳዒራ ወይ ከዓ ንሳቶም ዝሓልምዎ ዘለዉ ናብ ትግራይ መፂኻ ምምሕዳር ይከኣል እዩ ህዝቢ ምስ ተወድአት ፖለቲካ ምንቅስቃሳት ይቅፅል እየ ምባል ይከኣል እዩ ሕዚ ዝዕፆ ዘሎ ትግራይ ፖለቲካዊ መሪሕነት ናይ ትግራይ ጥራሕ ድዩ ህዝቢ ደይኮነን እዩ ዝብል ጉዳይ ኣብዚ መዳይ እውን ዝተወሰነ ርእቶ ተትበሉ ቴዲ ብልፅግና ካብ መጀመሪኡ ክሊር እዩ ታርጌቱ መንሃም ዝኾነ ማለት እዩ ብልፅግና ሓደ ግዜ ፖለቲካሊ ኮሬክት ንምዃን ዝኾኑ ቃላት ይጥቀም ምናምን ቅድሚ ሕዚ ጁንታ ነይሩ ግን ጁንታ ንዝኾነ ይኹን ትግራዋይ ዝምልከት ቃል ኮይኑ ኣፕላይድ ከም ዝኾነ ወይ ከም ዝተተግበረ ንፈልጦ ኢና ፀቢቕና ማለት እዩ ሕዚ እውን ፅሩፍ ጉጅለ ዝብል ተኣሽም ሒዙ ወፂሉ ካብቶም ኣብ ትሕቲ ብልፅግና ዘለው ተጋሩ ሓዲኡ ወይ ዝኾኑ ሰባት ዘምፅዎ ስም ከም ዝኾነ ይገምት እየ ግን ብልፅግና ምንም ግልፂ እዩ ብተግባሩ ብኣሰራርሕኡ ብሕገ ወፃፅኡ ብኣመራርሕኡ ብኩሉ ታርጌቱ ህዝቢ ትግራይ ኢንስ ኢንታይሪቲ ከም ዝኾነ ማለት ሓበዩ ይፈልጥን ማለት እዩ ግልፂ እዩ ምስ ብልፅግና ማለት ማይንድ ዩ ኣነ ኣብቲ ኩሉ ሻዕ ዝብሎ እዩ ኣብ ትግራይ ንዘሎ ፀገም ቁፅሪ ሓደ ተሓተት ውሽጢ ትግራይ ዘሎ ሓይሊ ይባህላ እያ ኣነ ማለት ተቃላዓይ ንህዝቢ ትግራይስ ንጀኖሳይድ ብዝበለፀ ተቃላዓይ ብምግባር ደጋጊምና ኢልናዮ ኢና እቲ ጀኖሳይደል ዲዛይር ሓደ እዩ ጀኖሳይድ ናይ ምፍፃም ኬፓቢሊቲ ከዓ ካሊእ እዩ ዝኾነ ሓይሊ ናብ ልዕሊ ትግራይ ጀኖሳይድ ናይ ምፍፃም ድሌት ክህልዎ ይኽእል እዩ ክእለት ንኸይህልዎ ምግባር እቲ ኣብ ትግራይ መንግስታዊ መሓውር ናይ ፓርቲ መሓውር ናይ ኢኮኖሚ መሓውር ዝሓዘ ኣካል ሓላፍነት እዩ ነይሩ ብዝተዓየ ሲስተም ከዓ ናይ ኩሉ ህዝቢ ሓላፍነት ክኸውን ዝግብኦ ዝነበረ እዩ ከም ንሪኦ ዘለና እቲ ጉዳይ ናይ ትግራይ እውን ኣብ ሓደ ሲሪየስ ደረጃ ኣብ ዘለወሉ ግዜ ሓንቲ ዘረባ ለንቀነ ብዙሕ ክትመላለስ ቀንያ ብልፅግና ምስ ህወሓት ወይ ምስ ትግራይ ዝርርብ ክካይድ ይሓስብ ከም ዘሎ ዝገልፅ ሓበሬታ ነይሩ ነዚ ድማ ካብ ትግራይ ዝመፀ መልሲ ክንሰምዕ ህወሓት ወይንም በትግራይ አመራሮች መካከል የፖለቲካ ንግግር ተጀምሮ እንደሆነ ለማወቅ የህወሓት ቃል አቀባይ አቶ ሚካኤል አስገዶምን ጠይቆ ነበር። ቃል አቀባዩ በሰጡት ምላሽም ተከታዩን ብለዋል። ስለዚህ ቢሆን ምንም ምንጠላው አይደለም ግን በዚህ ሳምንት በዚህ ሁለት ቀን እንደዚህ አይነት ፕሮግራም አልነበረም ሀሳብም አልመጣም ወደ አዲስ አበባ የሄደ ተወካይም የለም በፌደራል መንግስት እንደዚህ አይነት ጥያቄና ፍላጎትም የለም ስለዚህ አንቺ ያነሳሽው በማህበራዊ ትስስር ገጾች ሊኖር ይችላል በእውነቱን ለመናገር ከሆነ ግን ሙሉ በሙሉ አልቧልታ ነው ውሸት ነው እንደዚህ አይነት ውይይት አልተጀመረም በፌደራል መንግስት እንደዚህ አይነት ጥያቄም አልመጣም ፍላጎቱም የለም በእኛ በኩል ለድርድር ከምትሪዎ ዘለኹም ብልጽግና ሰርቲፊኬት ዘለዎ ሓሳብ መራሒ ዘለዎም ታ ፒኤችዲ ናቱ ሰርቲፊኬት ናይ ሓሶት እንድያ ዶክተሬት ከም ዘይገበረ ወይ እውን እቲ ዝገበረሉ ትክክለኛ መንገዲ ከም ዝነበረ ስለዚ ሓሲኻ ዶክተር እንድሕር ኮንካ ሰርቲፊኬት ናቱ ለካ ማለት እዩ እቲ ዝላዕለ ደረጃ ናይ ትምህርቲ ክትበፅሕ ፒኤችዲ እዩ ናብ ፒኤችዲ ሓሲኻ ካብ ሻብዓይ ክፍሊ ከም ዝሓለፍካ ካብ ሻብዓይ ክፍሊ ንኒኦ ኣበይ ከም ዝተምሃርካ ዘይትፍለጥ ዶክተሬት ገይረ ትብል እንተለኻ እሞ ንሱ ድማ ፕሩፍ ክኸውን ዘይክእል እንድሕር ኮይኑ ንስኻ ናይ ሓሶት ዶክተሬት ዘለካ ማለት እዩ ስለዚ ነታ ዝፈልጣን ዝበልካን ድማ ካብ መዓልቲ ናብ መዓልቲ ኣብ ሕጊ ኣብ ኩነታት ናይ ዓለም ከንፀባርቃ ንርኢ ኣለና ሕጂ እዚ ሓደ ኩነታት ክኸውን ከሎ እቲ ብካልእ መንገዲ ክንሪኦ እንደሊ ድማ ከሪአኩም እየ America's war with Iran has choked off energy supplies, driven up rates of oil and gas, and it has the entire East Africa region on edge, especially Kenya. As Africa prepares for fuel supply shocks, Nairobi is cautiously tracking a fuel tanker expected to load in the Red Sea. It will be carrying petroleum products from West Asia. ኩናትና ኢራን ምናልባት ኣብ ሃገራት ዓረብ ኣብ ዝካየድ ዘሎ ጥራይ ዝዕቀን ኣይኮነን ሃገራት ኣፍሪካ ንባዕለን ኣብ ሓደጋ ወዲቐን ኣለዋ ስለምንታይ ዝኣክል ነዳዲ ኣለወን ድዩ ንክንደይ ክቕፅል ይኽእል ንኬንያ ጥራይ ከም ናይ ሚድያ ክፉትነት ስለ ዘለዋ እምበር መብዛሕትኦም ሃገራት ዓረብ ኣብቲ ናይ ነዳዲ ፀገም ኣትየን ከም ዘለዋ እዩ ዝንገር ዘሎ እንታይ ማለት እዩ እዚ ክንምንታይ ዕቁር ነዳዲ ኣለካ ወይ እውን ንክንደይ እዋን ክትቅፅል ትኽእል እዚ ሕጂ ዘለናዮ ኩነታት ብኸመይ መንገዲ ይፀልወካ ኣዝዩ ኣገዳሲ እዩ ሓደ ካብዚኣተን ብብዝሒ ብዙሓት ክኢላታት ዝሰማምዑላ ዘለዉ
ኢትዮጵያ እታ ዝለዓለ ቅልዕነት ዘለዋ ያብዚ ጉዳይ እዚኦም ዝብሉ ዘሎ ስለምንታይ ቁጠባ ናይ ኢትዮጵያ ኣብ ምንታይ ዘተኮረ እዩ እንድሕር ኢልካ ምንጭ ናይ እቶታ ብዓብዩ ንኣብነት ወርቂ ናታ ኣብ ኢማራት እዩ ዝሽየጥ ፍላይ ጠጠው ኢሉ ኣሎ ስለዚ ምንጭ ናይ እቶት ጠጠው ኢሉ ኣሎ ሓደ ካልእ መብዛሕትኡ እቲ ናይ ምግቢ ናቶም ገለመለዮም እቲ ኤክስፖርት ናቶም እቲ ስጋ ድዩ ካልእ ናብ ሃገራት ዓረብ እዩ ዝኸይድ እሱ እውን ተዓፅዩ ኣሎ ነዳዲ ናቶም ካብ ሃገራት ዓረብ እዩ ዝመፅእ እሱ እውን ተዓፅዩ ኣሎ ኢትዮጵያን ኤርላይንስ ናብ ካልእ ሃገራት ዝሰድድ ዝነበረ ወይ እውን ፍላይትስ ናቱ መብዛሕትኡ ዳርጋ ዝበፅሐ ፍላይትስ ናቱ ኣብዚ ማእከላይ ምብራቅ እዩ ቀንዲ ሓይሊ ናቱ እሱ እውን ጠጠው ኢሉ ኣሎ ስለዚ ብልፅግና ምናልባት ኩናት ክገብር ተዘይደለየ ሕጂ ውሽጣዊ ኩናቱ ኣዘቢቑ ክከብዶ ከም ዝኽእል ፈሊጡ ስለ ዘሎ እዩ እዚ ኩናት እዚ መጠን ዝነውሓሉ ናይ ኢራንን ናይ እስራኤልን ኣሜሪካን ኩናት መጠን ዝነውሓሉ መጠኑ ብልፅግና ከቢድ ዝኾነ ሓደጋ ክወርዶ እዩ ሓንቲ ኩናት ከይጀመረ ከሎ ቁጠባዊ ቅልውላው ኢንፍሌሽን መናብሮ ምኽፋት ኩሉ ነገር ዘለዎ ፀገም ጥርዚ ከም ዝነበረ ንሪኦ ኣለና ኣብ ልዕሲ ከምኡ ድማ ሕጂ እቲ ቀንዲ ምንጭ ናይ እቶቱ ዝነበረ መፈከሩ ኮይንዎ ዝነበረ ንኣብነት IMF ምንታይ ከስዎ ነይሮም ንብልፅግና ብዙሕ ግዜ እንድሕር ኢልካ ብምንታይ ከስዎ ነይሮም በታ እንታይ ካ ትብላ እዚኣ ኤክስፖርት ሴክተር ናትካ ወይ እውን እቲ ሬቨኒ ጀነሬቲንግ ካፓሲቲ ናትካ እኹል ኣይኮነን እዮም ዝብልዎ ምክንያቱ 3-4 ክፋል ወይ እውን ኣምሓራ ትግራይ ካልኦት ዓበይቲ ክልላት ናትካ ኣብ ኩናታት እዮም ከምቲ ዝድለ ታክስ እቱ ስለዘየለካ ካብ ህዝብካ ማለት እዩ ካብ ኤክስፖርት ኢካ ክትክኦ ዘለካ ነቲ ኢንካም ናይ መንግስቲ ስለዚ ኣግሬሲቭሊ ናብ ኤክስፖርት ዘተኮረ ጥራይ ዝሰርሕ ዘሎ ወላቲ ናይ ሪፎርም ዝብሎ ዘሎ ኮሪዶር ልምዓት ዝብሎ ዘሎ ኩሉ ገንዘብ ክእትወሉ ዝኽእል ነቲ ናይ IMF ዝወሃቦ ዘሎ ሓደጋ ዝግበረሉ ዘሎ ምድላዋት ንዑ ክምልሰሉ ዝኽእል መንገዲ ክፈጥር ስለ ዘለዎ ስለዚ ብልፅግና እቲ ዝዓበየ ኩናት ክኾነ ዝኽእል እዚ ኩናት ናይ ኢራን ናይ ኣሜሪካን ከምዚ ንሳቶም ዝብልዎ ዘለው ኢራንን ኣሜሪካን እስራኤልን ኣብ ዝዋግእሉ ዘለው ሲ ኢትዮጵያ ናብ ባሕሪ ክትከይድ ዝበለፀ ዕድል እዩ ደሉዥን ህውተታ ናይ ህላዊ ሕቶናታ መመሊሱ ክዓቢ ካልኣይ ኤክስክሉሲቭሊ ንመን ክኸብድ ዝኽእል ዝብልዎ ዘለው ኣብዚ ላ ሓንቲ ፋይናንሻል ታይምስ ኣውፅዋ ዝነበረ there was this article where is it ኣብዚ ከም ትሪእዎ ዘለኹም ጋልፍ ስቴትስ ኣብዚ እውን ክሰምዋ ትኽእሉ እዮም According to media reports, Saudi Arabia, the UAE and Qatar are weighing the staggering costs of a prolonged regional war. The war has disrupted energy supplies through the Strait of Hormuz. It is a crucial waterway through which a fifth of the world's oil and gas passes. Qatar ሕጂ ኣብዚ ከም ንሪኦ ዘለና እንታይ እዩ እቲ ከባቢና ኣስተቢልካ ምርኣይ የድሊ እዚአን ሃገራት ዓረብ ንባዕለን ከቢድ ዝኾነ ፈተና ኣጋጢሞን ኣሎ ስለዚ ናብ ካልኦት ሃገራት ዝገብርዎ ኢንቨስትመንት ይኹን ናብ ካልኦት ዝገብርዎ ኣካይዳ ዳግመ ግምት ንክገብርሉ ክግደድ እዮም ወይ እውን እቲ ዝገብርዎ ዝነበሩ ኢንቨስትመንት ኣብ ኩሉ ጠጠው ክብል ኣይኮነን ግን ናይ ብሓቂ ምስቲ ናይ ህላዊ ሕቶ ገጢሞዎም ዘሎ ምስኡ ዝተቃነየ ስጉምትታት ክወስዱ ክፍትን እዮም ስለዚ ኣብዚ ጉዳይ እዚ ርቃት እንተለካ ሰላም እንተለካ ዕድላት ናይ ምርካብ ተኽእሎ ክዓቢ ይኽእል እዩ ብግምጣሉ ንስኻ ካብቲ ዕግርግር ክትረብሕ ትፍትን ተነርካ ሽግርካ ክዓቢ ይኽእል እዩ ብኻልእ ኣዘራርባ ሃገራት ዓረብ ለጋሳት ክኾነ ኣይኮነን ወይ እውን ዓብዪ ኢንቨስትመንት ክገብራ ኣይኮነን ኢንፍራስትራክቸር ናተን ተሃሪም ኣሎ ምንጭ ናይ እቶተን ጠጠው ኢሉ ኣሎ ንኣብነት ዱባይ ጥራይሲ ንመዓልቲ 100 ሚልዮን ዝኸውን ሬቨኒው ናይቲ ዱባይ ኤርፖርት ወይ እውን ናይቲ ቱሪዝም ትረኽቦ ዝነበረ ጠጠው ኢሉ ኣሎ ብሎ 11 መዓልቲ ኮይኑ ኣሎ ስለዚ ዋላ እውን ከም ዱባይ ብዙሕ ሪዘርቭ ለኒ ገለገለ እንድሕር ኢልካ ኩሉ እቲ ነገር ኣብ ማርኬት ዝተወሰነ እዩ እቲ ዘለካ ሃብቲ እውን ኣብቲ ናትካ ብርክታት ናይቲ ንብረትካ ዝነበረ እዩ ስለዚ እቲ ስታክ ማርኬት ናትካ ክራሽ ተገይሩ ሪል ስቴት ናትካ ክራሽ እንተገይሩ ቱሪዝም ሴክተር ናትካ ክራሽ እንድሕር ገይሩ ኢቭን ናይ ወርቂ ሴክተር ናትካ ክራሽ ተገይሩ ምክንያቱ ወርቂ መፀካ የለን ንኣብነት ጋና ወርቂ ናታ ብኢማራት እዩ ዝፃረ ነይሩ ብሰንኪ እዚ ኩነታት ጠጠው ስለዝበለ እቲ ሃገር ድማ ግዲ መፍትሒ ክደሊ ስለ ዘሎ ናብ ካልእ ሃገር ይኸይድ ኣሎ ዝብል ሓበሬታ ወፂኡ ነይሩ ስለዚ ሃገራት ዓረብ ነፍሲ ዝኻለ ብድሆ መፂዎም ስለ ዘሎ ነቲ ዘለዎም ኢንቨስትመንትታት ይኹን ነቲ ዝነበሮም ስትራቴጂ ይኹን ነቲ ዝነበሮም ኣካይዳ ንክቕይሩ ዝግደድሉ ምክንያት ክህሉ ይኽእል እዩ እንድሕሪ ቀንዲ ምክንያት ንሃገራት ዓረብ ከምዚ ናይ ሎሚ ፈተና ኣጋጢሞም ኣይፈልጥን እዩ ስለዚ እቲ ካልኩሌሽንስ ናቶም ሲሪየስሊ ክቕየረሉ ዝኽእል ኩነታት ክህሉ ይኽእል እዩ ኢንቨስትመንት ናቶም ድዩ ስትራቴጂ ናቶም ድዩ ኩሉ ነገር ስለዚ ናብ ካልኦት ሃገራት ተፀጊዕካ ትኸይድ እንድሕር ነርካ you will face a very difficult situation ብግምጣሉ ሃገራት ኣፍሪካ ነዳዲ ዘለወን አንጎላ ናይጄሪያ I don't know መን ኣሎ ኣልጄሪያ እውን ህልዎ ነዳድን ጋዝን ዘለወን ሃገራት ድማ ትዝበለፀ ግዜ
ነዳድን ተነይሩካ ዋጋ ናይ ነዳድን ሰማይ ከይድሎ ኣይተዓፀኻን ኣለኻ now is the time to make money ዝባል ስለዚ ብልሽውና ስለ ዘለዎ እምበር እተን ነዳዲ ዝሸጣ ከም በዓል ናይጀርያ ዝኣመሰለ ሃገራት ዝበለፀ ኣታዊ ክገብራሉ ዝኽእላ ሞሜንት እዩ ስለዚ ሃገራት ዓረብ ዝነበረን ቀዳምነትን ዝነበረን ስትራቴጂን ዝነበረን ኣካይዳ ናብ ኣፍሪካ ናይ ምቕያር ተኽእሎ ኣሎ ኣብ ሱዳን I'm not sure ምክንያቱ ኣብ ጉዳይ ናይ ሱዳን ክኾን ከሎ እቲ ኢማራት መንገዲ ክቕይር ይኽእል ወይ እውን ኣብዚ ቀረባ መንገዲ ናይ ምቕያር ተርእዮታት ኣለዎ ክንብል ከቢድ እዩ I think እቲ ካብኡስ ዝተማሃረ ይመስልኒ ዘሎ ንግዜ ድማ ክንገድፎ ንኽእል ኢና እንተቲ ኣብ ጠቕላላ ብሃገራት ዓረብ ደረጃ ብሃገራት ጋልፍ ስቴትስ ወይ እውን GCC ደረጃ ዝዝረብ ዘሎ ብተደጋጋሚ ናብ ኣሜሪካ ዝገብርዎ ዘሎ ቀንዲ ድማ ናብ ኣፍሪካ ዝገብርዎ ዝነበሩ ኢንቨስትመንታት ዳግመ ግምት ክገብርሉ ከም ዝኽእሉ ኣብ ናቶም ትሕቲ ቅርፅን ፀገማትን ከምኡ ድማ ሴኪሪቲ ናቶም እዚ ናብ ኣሜሪካ ኣቕኒዖም ዝኸድዎ ዝነበሩ ወይ ኣፅዋራት ናቶም ከፍርዩ ክፍትኑ እዮም ወይ እውን ካልእ ነገራት ክገብሩ ክፍትኑ እዮም ቅድመ ኩነት ናቶም ወይ እውን ስነ ቁጠባ ናቶም እውን እቲ ቁጠባ ናቶም ክሳዕ ክንደይ ኣብ ሰንኮፍ ዘሎ ከም ዝኾነ ነብሶም ነጊርዎ ማለት ስለዚ ብዙሕ ናይ ስትራቴጂ ለውጢ ክፈጥር ዝኽእል እዩ ከምዚ ዓይነት ናይ ህላዌ ፈተና ክመፀካ ከሎ ነካይዳኻ ዳግመ ግምት ጌርካ ካልእ ኣማራፂታት ክደሊ ከም ትኽእል እዩ ዝንገር ዘሎ so UAE, Saudi Arabia and Qatar have collectively invested over 100 billion, 100 billion invest ገይሮም ከም ዝነበሩ እዩ ዝንገር ዘሎ ስለዚ እዚ ገንዘብ እዚ ዳግመ ግምት ክግበረሉ ከም ዝኽእል እቶም ናብኦም ተፀጊዖም ዝኸዱ ዝነበሩ ሃገራት ድማ ክብድ ዝበለ ብድሆ ይፅበዮም ከም ዘሎ እዩ ዝንገር ዘሎ ኣብ ልዕሊ እቲ ናይ ነዳዲ ብቐጥታ ክፈጥሮ ዝኽእል ፀገም ማለት እዩ እዚኣ ሪፖርት እዚኣ ክበኩም እየ ድሕሪኡ ባጌርና ናብትናትና ክምለስ ኢና Looking at a couple of things going forward in terms of where does this go and how does this end, and it seems to me that there are two critical factors to look at: markets and munitions. Markets. Where are the oil markets? Where's the stock market? Where's the bond market? I know President Trump is very attentive to those, and if they go in a southerly direction and stay that way, or in the case of oil in a northerly direction, that's going to be possibly a limiting factor. Then munitions. There's really a race on to figure out who expends their munitions first and fastest. Do the Iranians put us in a position where እንታይ ዝብል ዘሎ እዚ ኩናት እዚ ጠጠው ክብል ድያ ይብልን ኣብ ንብለሉ ዘለና ሓደ ነገር ጥራይና ክንፈልጥ ንኽእል እዩ ዝብል ዘሎ ዶናልድ ትራምፕ ካልኩሌሽን ናቱ ነዚ ኩናት ጠጠው ንኸብል እንድሕር ኮይኑ ኣክልተ ነገራት ሓደ ማርኬትስ ዕዳጋታት ከመይ ይኸዱ ኣለዉ ስለዚ ኣብ ዕዳጋታት ዘለዎ ፅልዋ ወይ እውን ንሱ ሃብቲ ናቱ ብምሉ ኣብ ዕዳጋታት እዩ ዝምርኮስ ዝዛረብ ዘሎ መን እዩ ኣብ ዘበነ ጆ ባይደን ፕሬዚደንት ነይሩ ዝብልዎ ወላ ሚኒስትር ጉዳያት ወፃኢ ነይሩ ግን ዳርጋ ፕሬዚደንት ዝነበረ ንሱ እዩ ዝበሃል ምክንያቱ ባይደን تا بايدن ዝነበራ ኩነታት ስለ ንዝክራ ስለዚ ዶናልድ ትራምፕ ፖሊሲ ናቱ ናበይ ገፁ ክኸይድ ከም ዝኽእል ንምግማት እንድሕር ደሊኻ እዚአን ዝብለን ዘሎ እዩ ኢራን ድያ ክስዕር ወይስ ኣሜሪካ ድያ ክስዕር ዶናልድ ትራምፕ መንገዲ ክቕይር ድያ ይቅይርን ንዝብል ክትፈልጥ ተደሊኻ ይብላ ኣሎ ሓደ ሚኒሽንስ መን ዝያዳ ፅዋር ኣለዎ ንነዊሕ ክዋጋ ክእል ካልኣይ ድማ ዕዳጋታት ከመይ ይፃወሮ ዶናልድ ትራምፕ ናይ ዕዳጋታት ፀገም ስለ ዘለዎ ንዕዳጋታት ንነዊሕ እዋን ኣብ ሓደጋ ውሪዱ ክኸይድ ስለ ዘይክእል ናይ ግድን ስጉምቲ ክወስድ ክፍትን እዩ ግን ነቱ ዝደልዮ ዘሎ ድማ እንተደይ ሰሚዓቶ ኢራን ወይ እውን ነቱ ንሱ ዝደልዮ ዘሎ እንተደይ ጌራቶ ድማ ናብ ሓደገኛ ስጉምቲ ክኸይድ ከም ዝኽእል እውን ግምታት ኣሎ ስለዚ በቲ ሓደ ድማ ናይ ኣፅዋር መን ኣለዎ ዝያዳ መን ተፃዊርዎ ነዚ ኩነታት ክኸይድ ይኽእል እውን ግምት ጌርካ ክትሪዮ ዘለካ እዩ ነዚ ኣብ ግምት ኢኻ እቲ ኩናት ንክንደይ ይኸይድ መን ይዕወተሉ መን ከይሰዓር ንኽትብል ይሕግዘካ ዝበሎ እዩ ኣብ መወዳእታ ቀርና ኣፍሪካ ብዓብዩ ቀርና ኣፍሪካ ድማ ወይ ምብራቕ ኣፍሪካ ድማ ብዓብዩ እዚ ኩናት እዚ ፈትዩ ፀልዩ ኣብ ከቢድ ዝኾነ ሓደጋ ክእትዎ ከም ዝኽእል ኢና ንርኢ ዘለና ነዚ ኩነታት እዚ ብዘይካል ዓለም ኤርትራ ይትጉዳእን እያ ኤርትራ ወላሓንቲ ፀገም የብላን ክብል ኣይክእልን እየ ግን ኤርትራ ተዝበለፀ ነዚ ኩነታት እዚ ንክትወፆ ዝበለፀ ኣጋጣሚ ዘለዎ ክንብል ንኽእል ኢና ምክንያቱ እቲ ሽግርን ፀገምን ኤርትራ ካብ ካልኦት ንላዕሊ ድልውነት ከም ትህልዋ ክገብራ ከም ዝኽእልን ካብ ካልኦት ንላዕሊ ናይ ምፅማም ክእለት እውን ስለ ዘለዋ ካብ ካልኦት ንላዕሊ እቲ ህዝባ ንሽግርን ብድሆታትን ኣጃስትድ ክኸውን ዝኽእል ስለ ዝኾነ እዚ ሽግርን ፀገምን ስለ ድፈቱ ይብል ኣለኹን ህዝቢ ኤርትራ ዘለዎ ብድሆታት እናራየ ተፀሚሙ ክኸይድ ዝኽእል ብምዃኑ እቲ መንግስቲ ኣብዛ ሕጂ ዘላታ ብዙሕ ነገራት ዕላማታቱ ንክሃርም ወላ እኳ ተፀገም ንኩሎም እንተኾነ ናይ ኩሎም ፀገም ንዓና ብዝወሓደ ክሃርመና ዝኽእል እዩ መሰርእ ውሳነ መሰርእ ሰልፍ ሪላያንስ ነፍሰ ምርኮሳ ዝብል ዝነበረ ናይ መግቢ ድዩ ናይ ካልእ ኣብዚ ጉዳያት እዚ ዝጠቕመካ ኣብዚ ጉዳያት እዚ ኣመና እዩ ዝጠቕመካ ስለዚ ሎሚ ኣንተ በንታይ ኢለኩም ነይረ
ሓዳፊቱ ጽቡቅ ገይረ ብዛዕባ ኤርትራ ክንዛረብ ከለና ከነብስላ ዘለና ጉዳይ ስለ ዝኾነት ኣብዚ እንታይ ኢለኩም ነይረ? There's a war investigation. Iran says ሃገራት ዓረብ ብሰንኪ እዚ ናይ ማይ ሕቶ ኣብ ዝገደደ ፈተና ኣትየን ከም ዘለዋ ንዛረብ ነርና። ምክንያቱ ናይ ማይ ሕቶ ናይ ሂወት ሕቶ ስለ ዝኾነ ስለዚ ኤርትራ ዝዓበየ ክፋል ናታ ኣብ ምንታይ ተጥፎ ነይራ ፀጋታት ናታ እንድሕር ኢልካ ኣብ ዲጋታት ብኻልእ ኣዘራርባ እቲ ዝዓበየ ፈተና ክኸውን ዝኽእሎሚ ማይ እዩ። ኣብቲ ዝዓበየ ፈተና ድማ ኤርትራ ዝበለፀ ስጉምቲ ወሲዳ ፀኒሓ እዚ ማለት ዝኣክል ማይ ወላ እኳ ክራማት ናትና እንተለና ማይ ዝሃርመና ዓዲ እንተኾነ እቲ ማይ ግን ኣብ ሓፂር ግዜ ነቲ ዓዲ በታቲኑ ናብ ካልእ ሃገራት ክኸይድ ዝኽእል ወሓይዚ ነይሩ። ስለዚ ማይና ክንዕቀብ እንድሕር ኺኢልና ማይ ድማ እቲ ዝዓበየ ቻለንጅ እዩ ኣብ ዝመፅእ ዘሎ ዓመታት እዩ ዝበሃል ዘሎ። ስለዚ በዚኣ እውን ንመንግስቲ ኤርትራ ብድሕሪ ሕጂ ዝመፅእ መንግስቲ ንሓዋሩ ከመስግኖ ዝኽእል ነጥቢ ገይሩ ኣሎ። ስለዚ ነፍሰ ምርኮሳ ዝብል ካልኦት ነገራት ድማ ምስ ሓዊስካ ምዚ ናይ ኩሉ ምስቲ ኩሉ ሓደጋታት ዝነበረት መንግስቲ ዝወስዶ ዝነበረ ስጉምትታት ተስፋ ክበካ ዝኽእል ብዙሕ ፅቡቅ ተገይሩ ከም ፀንሐ በዚ ድማ ነቲ ፅቡቅ ዝተገበረ ከነመጉስን ክብሪ ክንህብን ኣገዳሲ ኮይኑ ይስማዓኒ። ንመለስ ናብቲ ካልእ ንሪኦ ዘለና ብፍላይ ኣብ ትግራይ ዘጋጥም ዘሎ ዝብልዎ ዘሎ ስምዑ እዚ ፌደራል ናብ ትግራይ ዝልኾ በጀት ምቁራፁ ስዒቡ ስርዓተ ትምህርቲ ትግራይ ክዕፀው ከም ዝኽእል ቢሮ ትምህርቲ ትግራይ ጠንቂቑ። እቲ ቢሮ ናብ ሚኒስትሪ ትምህርቲ ኢትዮጵያ ሓዊሱ ናብ 5 መድረክ ትካላት ትምህርቲ ውሽጢ ዓዲ ፃውዒት ሓገዝ ትምህርቲ ዝምልከት ደብዳቤ ጽሒፉ ኣሎ። ኤፍሬም ረዳ የዋሊድዎ ኣሎ። ብሰንኪ ምቁራፅ ምልኣኽ በጀት መንግስቲ ኢትዮጵያ ስርዓተ ትምህርቲ ትግራይ ክዕፀው ከም ዝኽእል ቢሮ ትምህርቲ ትግራይ ኣጠንቂቑ። ቢሮ ትምህርቲ ትግራይ ናብ ሚኒስትሪ ትምህርቲ ኢትዮጵያ ሓዊሱ ናብ 5 መድረክቲ ትካላት ትምህርቲ ውሽጢ ዓዲ ፃውዒት ሓገዝ ትምህርቲ ዝምልከት ደብዳቤ ልኢኹ። መንግስቲ ኢትዮጵያ ካብ ጥቅምቲ 2018 ዓመተ ምህረት ሒዙ ናብ ቢሮ ትምህርቲ ትግራይ ገንዘባዊ በጀት ከም ዘይለኣኸ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ኩዕሽ ሓቢሮም። ከም ሳዕቤን ድማ መምሃራን ትግራይ ኣብ ልዕሊ እቲ ዘይተኸፈሎም መሃይ 16 ሕጂ እንታይ ኢና ንሰምዕ ዘለና? ሓደ ካብቲ ኣብይ ኣሕመድ ነቲ ኩናት ናይ ትግራይ ብዝበርትዕ መልክዕ ይቕፅሎ ከም ዘሎ በዚ ትርኢ። ምክንያቱ ነቲ ህዝቢ ሞራሉ ከምበርክኾ ንሓዋሩ ኣብ ድኽነትን ሽግርን ክእትዎ መዲቡ ከም ዘሎን ኣብ ዝሓለፈ መድሃኒት ኣብቲ ዓዲ ከምዘይኣቱ ገይሩ ዓፂዎም ከም ዘሎ ዘርኢ ሓበሬታታት ክዘውርቀኒ እዩ። ሕጂ ድማ ነቲ ትምህርቲ ናይቲ ሃገር እውን ጠጠው ክብል ከም ዝኽእል ስለዚ ነቲ ህዝቢ ሲስተማቲካሊ ከመይ ጌርካ ተንበርክኾ ኢና ንርኢ ዘለና። እዚ ድማ እዩ እቲ ምስ ጀኖሳይድን ምስ ገበን ኣብ ልዕሊ ህዝቢ ዌፐናይዜሽን ኦፍ ሰርቪስስ ነቲ ዘለካ ማእከላይ መንግስቲ ክቦ ዝግቦ ንኣፅዋር ክጥቀመሉ ከሎ ኢና ንርኢ ዘለና። ናይ ብሓቂ ኣብ ኢትዮጵያ እዚያ ትመስል በቲ ሓቀኛ ምስልናታ ግን ብልፅግና ወላ ንኣምሓራይ ከምኡ ዝገብሮም ዘሎ ኣብዚ ስምዑ ዳርጋ ብተደጋጋሚ ዝኽሰስ ዘሎ እዩ በዚ ጉዳያት እዚ በዚ ሕማቅ ተግባራት አገዛዝ በኩል ተስፋ በመቁረጥም ይሁን የመጨረሻው ጊዜ ሲደርስ የኢትዮጵያን ህዝብ እርስ በርስ በማባላት እኔ ከሞት ሰርዶ አይብቀል እንዳለችው አያ ሀገርን አበጣብጦ ስልጣንን ማጣት ካለ ሌላውም የመጨረሻው ፍጻሜም ከመጣ የኢትዮጵያን ህዝብ የማይሽር ጠባሳ ትቶ ለማለፍ ነው የአብይ አህመድ አገዛዝ እየሰራ ያለው። ወደ መጨረሻው ምዕራፍ ሲጠጋም መሰል የተለያዩ ግጭቶችን እንደሚፈጥር ይታወቃል። ጎንደር ላይ የሰማ ነው የኢማሙ ግድያ ማንም ያድርግ ማን መንግስት ጥበቃ ሊያደርግ ይገባል፣ ጎንደር በጄ ነው፣ ጎንደር ላይ ምንም ኃይል እግሩን አይረግጥም የሚል ፉከራ የሚያሰማው የአብይ አህመድ አገዛዝ ይህን ድርጊት ታዲያ ማን ፈጸመ? ለምንድን ነው የሃይማኖት ግጭትን መፍጠር የተፈለገው? በምስራቅ አርሲ የኢትዮጵያ ኦርቶዶክስ እምነት ተከታዮች በየቀኑ እየተገደሉ ነው። ይህ አጀንዳ ጎልቶ በዓለም አቀፉ ማህበረሰብ ዘንድ ትኩረት እያገኘ ሲመጣ በዚህ በኩል ከም ትሪእዎ ዘለኹም እቲ ናይ ኣምሓራ ሚድያ ብተደጋጋሚ ዝዛረበ ዘሎ ብልፅግና ነቲ ሃገር ኩናት ሓድሕድ ንሓድሕዶም ከም ዝበልዑ ንክገብራ ሓጢቑ ተበጊሱ ዘሎ ምዃኑ እዮም ዝነግሩ ዘለዉ። ኣብዚ ኣርሲ ዝበሃል ወገን ናይ ክልል ኦሮሚያ ኣብ ልዕሊ ኦርቶዶክስ ተኸተልቲ እምነት ኦርቶዶክስ ዝኾኑ ኣምሓራ ይኹኑ ካልኦት ተደጋጋሚ ቅትለት የጋጥም ከም ዘሎ ክነግሩ ከለዉ ብልፅግና ሸነ እዩ ዝፍፅሞ ዘሎ ብምባል ንሸነ ኣብቲ ናይ ኣምነስቲ ኢንተርናሽናል ከም ዝኽሰስ ገይሩ ኣሎ ወይ እውን ተኸሲሱ ኣሎ። ግን እሳቶም ይኹኑ ዋላ ፋኖ ህዝቢ ኣምሓራ ነቲ ኩነታት ዝፍፅም ዘሎ ብልፅግና እዩ። ኣብ ክልል ኣምሓራ ንኣብነት እጂ ነቶም ዝርከቦም ኣስላምን ነቲ ክርስትና ናይ ሃይማኖት ካርዲ እውን ኣበጊሱ ከባልዖም ይፍትን ከም ዘሎ እዮም ዝነግሩ ዘሎ። እዚ ኢማም ተቐቲሉ ዘሎ ድማ ኣካል ናቱ ክኸውን ዝኽእል ነቲ ሃገር ኣብ ዘይወፅእ ኩናት ሓድሕድ ኣምሓራ ምስ ፋኖ፣ ኣምሓራ ምስ ኦሮሚያ፣ ኣምሓራ ምስ ተጋሩ፣ ኣምሓራ ምስ ዓፋር፣ ኦሮሞ ምስ ዓፋር፣ ኦሮሞ ምስ ሶማል፣ ኦሮሞ ምስ ናይ ደቡብ ህዝቢ ምስ ጋምቤላ፣ ከምኡ ድማ ዓፋር ምስ ሶማል፣ ሶማል ምስ ኦሮሞ ኩሉ ናሓትሕዱ ከም ዝበሃል ዓፋር ምስ ተጋሩ
كل ነገር ንሓትዶም ከም ዝበልዑ ንሓትዶም እናተጠማመቱ እናፀነቱ ክነብሩ ገይርዎም ከም ዘሎ ኢና ንርኢ ዘለና እዚ ድማ ዘይ ሓላፍነታዊ መንግስቲ ክገብሮ ዝኽእል ኩነታት ምዃኑ ኢና ንርኢ ዘለና እዚ ከምዚ ኢሉ እናሃለዎ ከሎ እቶም ናይ ብልፅግና ኣዳኸርቲ ዘጋጥሞም ዘሎ ፅፍዒት ድማ ክንርኢ ናብ ዝስምዑ ወታደራዊ ፖለቲካዊ ኣመራርሓ ኣለው ነዚኦም ከታይ ትብሎ ጉዳይ ይህለካ أنا بزح زي أزق جاي زي غزارة حبوسها يكون حق المزرعة نوري تزور ولا زعما حزمنا خطة تخافلو عبد قالسون مساج نوري أما وزحته إذا هذا بزقرا أيوان زمصو مجمري المودات زي فلت نايمت ففا نايمت لا بوليتيكا جن بلص يعني نورا ماتي أنا شو مسوي تقصد سنفات كم زي زبالة عدي كلا خلوا ما يقرأ تقولنا يبؤون يحلون ما فتحات يزبلوا ما لازم زي تجار يزبلوا نوري كماي بعدين تحتيت كاني نوري عدوا ما يوم ما خرجوا هذا سوا خوينا مشفيرون اليوم تقرأي نصحوت ما أبغى خمسة تبديلنا خمسة بانيرنا ما هسي سقموا على واحد زي كاتبه لك أصوت تحزي كيلكا تحتم بركيكا مدهر نجنزبن نايسال سايوغن أجندة مسارح وين كات متصدليها أي كلمة تقرأ مني تمالهم زينير جنرال قال مني قال بوليتيكا نير زعم عند على فكر زلون وعلى زتال زلون ويزو تقرأ بدن باي فلتنا أي تقرأ حزبون يزول حزبون زي رفضهم سواتها يقدفوا حدا ما مارس مقدافي أبو زي يقولوا الحزب قال لهم زين دال خزار بك قال لي مسوا عقل لسه وندال على سوي لهم يزاروا محفري أي بال لازم نقنا تقرأ إذا ترى مزرعة خمس زرع وسيلهم زي يعرفوا زرا هو زخانة طقمات قمن تالي والحزام يعرف عندنا حكمنا ومن بزان أنا عرفتهم لي بقى تودي كابز واتس عندنا تمليسهم تقارنا إنه على هالترامس زانا يا مقبي انترفيو بزح نوت يا فتيرة زلا مغنياتو نبزحات أرستات تنكيف السلوزولو راي داي كونسي نتصور زخونة علاماتات بفلايني أبي نبحكي بكبت بلق عنقوا ملي سلوزولو مسوز تحاز ده هنكل تكبر كم يجرو تي نجارات ناتحلال ناتبلا شوي خيط كم زلنا خنر منتها زولا زنابرة جزياو من محدار نالات وانو مبقعو عبز وان زي تقرأ بس فيدرال منقسي زرر عبز بالله وعلى بوليتريا ون فريسو عب زولا الأوان كم ون عب حوحات زنابرة حيلي ويكاتنا تقرأ بوليتيكا مرحنا درما لأنه علو عب استفانا جل الأوان عكم زوان تي وان سمو مززامو نتقرأ حاجة قاعد يو عدل حيز الله خمت من الوقت زوجي زي كبدي سبعة زولا حيل خبخم أي خريو تناي بنسجنا راح يكونس تم إلهم نب ديس عباس خدو بوليتيكيا تتجارون عبز مدايزي كلهم سخ كونتربيشن من تأيو تناي تجري زلوا مرحنا تكبعلو بخم أيو زلوا خم تيد زلوا زلوا تجري حدش معرف كله تجري أو قدها تجري ملكة الإزبل خل عقم زلوا تجري بجامو ببعقمو كنا عم كونتربيت جبر زبالة لو حقف زخون جزياو من محدار ويك جزياوي نايسجر من قصة قوي خلي عينة وداو ونقوي خلي زي قد سجن كم عينة ناي حبر من قصة عشان رزق العدل كفت تاريخ الروز مدايزي زلك هاريتو تأيو كفتر يخلو عيخلن كحزب الوسيلة نخفتر تاي نقبر زبل كمتي ناقلسنا يسنحنا زخالنا يو نقر كما يناتفعنوه نفتر نخئديو زيكنا لكلنا خلو تودبن زي تودبن عمنا يتقرأي قدايز ملكة خلو تقرأي تقارو خم يكن اكب علنا كما تزني خنتات تتقيمنا ناب زحشة ناي ودابة قرصي كفترن تزلو أفتوش إثيوبيا يكون أفتو زوبا استفتارة كفتت مزميزنا دمان أي مدردار عقم حافبيلنا ما رجع في المكاد وهدي دقت مو كشابيا غارا شابيا ناشنفال لا بيه أجت اللي سلزي شابيا ماتو كماتو ياشنفال قرنتون يوهديدن ግብጽ ራሱ መግባት አያስፈልጋትም ምንም ግብጽ ምናልባት በአየር የሚመጣውን ቴክኖሎጂ ለማምከን በተረፈ በእግረኛ የወዴድ ሰራዊት እየተንጋጋ እንዴ አንተ ብርሃኑ ጁላኩ ምርኮኛ ነው ባጫ ደበሌኩ ምርኮኛ ነው እንታይ ዝብል ዘሎ ብዙሕ ግዜ ሻዕብያሲ ነቲ ካብ ብልጽግና ክመጾ ዝኽእል ኩናት ክምክት ይኽእል ዶ ንዝብል ይኽእልን ፈረቓን ምክንያቱ
ምናልባት ናይ ሓገዝ ናይ ካል ሓገዝ እውን ዘድልዮ ይኮነ ናይ ግብፂ ሓገዝ የድልዮ ወላ ናይ ገለ ምናልባት ግብፂ ናይ ሓገዝ መይብነት ድሮናት ንምክልኻል ዲ ንኻልእ እምበር እዚ ድሁል ዝኾነ ሰራዊት ናይ ብልፅግና ክገብሮ ዝኽእል ነገር የብሉን ስለዚ ሰራዊት ናይ ኤርትራ ፀቢቑ ይኽእል ይብል ወላ ናይ ኤርትራ ዝፀልኡ እዮም እዚኦም ሰባት እዚኣቶም ብፍላይ እዛ ናይ ምግበይ ቪድዮ ድማ ብዙሕ ግዜ ብዙሕ ኮለል ክትብል ትመፀኒላ ብኣገይረ ክውድያ ነዚ ናይ ትግራይ ካብ ድንድሓር ቅድሚ ሕዚ እዚ ትግራይ ከቢብካ ሱዳን እውን በዚ ሓግዙና ኤርትራ እውን በዚ ሓግዙና ዓፋር እውን በዚ እተዎ ኣምሓራ እውን ከምዚ ገበሩ ብዛዕባ ዛዕልካ ከቢብካ 360 ዲግሪ ኣይካል እዚ እቲ ናይ ሓይሊ ኣሰላልፋ መምስነ ናይ ባዕሉ ናይ ህልውና ጉዳይ ምክንያቱ ሕዚ ኮ ፋኖ ባዕሎም እና ፋኖ ዘተሓዋውሮ ናይ ህዝቢ ኣምሓራ እኮ ናይ ህልውና ቃልሲ ኢሎም ኮ ኣብ ቀፃሊ ውግእ ኮ እዮም ዘለዉ ፋኖ ትማል እኮ ምስ ናይ ፒፒ ሰራዊት ኮይኑ ትግራይ ዝወረረ ሓይሊ እዩ ነይሩ እዚ ግን 40-50% ወይ ካብኡ ላዕሊ ሓይሊ ሒዙ ይዋጋ ኣሎ ምስ ኤርትራ ዝነበሮም ርክብ የለን ሕዚ ምስ ሱዳን እውን ኣብ ግጭት ኣትዮም ኣለዉ ህዝቢ ዓፋር እውን ብኣወል 4 ጥራሕ እንዳተመርሐ ዝኸድ ህዝቢ ኣይኮነን ናይ ባዕሉ ውዳበ ኣለዎ ከም ድሌቱ በቲ ዝደለይዎ ይኸድን ህዝቢ ኣገቡ እውን ተመሳሳሊ ስለዚ ከምቲ ናይ ቅድሚ 360 ዲግሪ ህዝቢ ትግራይ ከቢብካ ክጭፍልቆ እየ ከምዚ ሲልካ ከምዘይኸውን ኮ ፕራክቲካል ህዝቢ እውን ይረአ ኣሎ መፍትሒኡ ፖለቲካዊ ሕጋዊ ልዝብ ናብ ናይ ኩሎም ህዝብታት ረብሓ ምኻድ እዩ ናይ ግለሰባት ስልጣን ክሕልው ይኽእሉ ናይ ግሩፕ ኢንተረስት ክሕልው ይኽእሉ ኣብ ዘለኣለም ኩናትን ትርምስን ምንባር ነዚ ሃገር እዚኣ ተዘይኮይኑ ሓደ ዝምብርከኽ ህዝቢ የለን ኣይኸውንን ስለዚ ኩናት እዚ ከዓ ክቕፅል ይኽእል እዩ ንሪኦ ኮለና ሕዚ ኣብ ሓደ ኤርያ ውግእ ይግጠም ናይ ብዙሓት ዓድታት ኢድ ይመፅእ ከም ንሪኦ ዘለና እዛ ጉዳይ እዚኣ ከመይ ኢላ ትኸይድ ኣላ ፅቡቅ ጌርና ምግበይ በሰንኪ እዚ እዛ ቪድዮ እዚኣ ብዙሕ ነውፅእ ፈጢራ ኣላ ገለገለ ካብቲ ሪኣክሽን ንስምዑ ብዚ ናይ ዶሜስቲክ ነገር ክንዛረብ እንተኮይና ኣብዚ ዝተገብረ ቃለ መሕትት ምናልባት ካብቲ ዝነበረ ቃና ዓድና ኣብዚ ናይ ዶሜስቲክ ጉዳይ ናይ ትግራይ ጉዳይ ዶሜስቲክ ጉዳይ ተባሂሉ ኣሎ ልዝብ ዝተባህለ ይመስል ግን ስቲል ከዓኒ ማለት ኣብ ዓዲ ኣቦኻ ኮንካ ዓድኻ ተኸላኺልካ ዓድኻ ምዃኑ ዓድኻ ነጋር ዘድልዮም ኣይመስለኒ እቶም ሰባት ምክንያቱ ከምቲ ዝገበሮ ጀነራል መግበይ ካብ ኢትዮጵያ ካብ ኣዲስ ኣበባ ንብረቶም ገዲፎም ኣትዮም ኣብቲ ወሳኒ ዝበሃል ግዜ ኣትዮም እዮም ሓደ ነገር ኣብ ኣፍሪካ ዓድል ዘይገበርናዮ እንታይ እዩ እቶም ፖለቲካውያን ሓይልታት እቶም ውድባት ውድባዊ ረብሖም ልዕሊ ማንም ኣምፅኦም ከውቅዑ ተመሊሶም እቲ ጌጋ ንካልእ ክህብዎን እቲ ውድባዊ ረብሓ ክትብል ምክልኻል ክነስኻ ሰራዊት ክነስኻ ንሓደ ፓርቲ ወኪንጋ ምኻድ እቲ ናይ ጌጋ ምዃኑ ተኣሚንካ ሕጂ እውን እዚኣ እንተደይ ትኸውን ነይራ ናይ ምግበይ ዝግበር ዘሎ ሪኣክሽን ኢና ንርኢ ዘለና it's strange very strange and I'm condemned to pay $60,000 to get out of Ethiopia or to stay in Ethiopia and be legal. I'm a single mom. I'm struggling. I don't have papers. I can't work legally. Like, hello, where are we? This is official now. Here is a message from the immigration in Ethiopia. Being here since 5 years, I arrived in Ethiopia the 1st of March 2021, got registered on the list of the immigration to obtain the yellow card. I was admitted in 2023 until they decided to change their law. For you... ሰብ እንታይ ትብል ዘላ ብኢትዮጵያ ብሕጋዊ መንገዲ ኣትያ ብጫ ካርዲ ሒዛ ኣብቲ ዓዲ ትነብር ዝነበረት ሕጂ ድማ ሕጊ ኣውፅኦም ካብ ዕለት ሓደ ሕጊ ናቶም ኣውፅኦም ነቲ ሕጊ ድማ እንታይ ዝብል ዘሎ ቪዛ ናትኩም ካብ ኤክስፓየር ዝኾነሉ ጀሚርካ መዓት ገንዘብ ክትከፍል ከም ትኽእል ንሳ ድማ $30 ንመዓልቲ ክትከፍል ድምር ናታ ድማ $60,000 ክትከፍል ካብቲ ዓዲ ንኽትወፅእ ወይ እውን ንኽትነብር ከምኡ ተሓቲታ ከም ዘላን እዚ ድማ ድቦላ እዩ ዝበሃል ድቦላ ወሪድዋ ከም ዘሎን እቲ ኢሚግሬሽን ናይቲ ሃገር ዝገብሮ ዘሎ ዓዊልና ክንዛረበሉ ለና መፍትሒ ድማ እንደለና ብምባል እያ ትዛረብ ዘላ ኣብ ኢትዮጵያ ዘለኹም ሓደ መዓልቲ እዛ ኣብ ርእስኹም ጠልጠል ክብል ምዃኑ ክትፈልጡ ኣለኩም ብዘይ ሕጋዊ መንገዲ ትነብሩ ኣለኹም ኢሎም ኣሽሓት ኣብ ርእስኹም ክሰቕሉልኩም እዮም ኣምላኽ የጥሕንኩም እዛ ሃገር እዚኣ ክሳዕ ክንደይ ሓደገኛ ሃገር ምዃና ደጊምና ደጋጊምና ክንነግረኩምን ከነተሓሳስበኩምን ንፈቱ ሕሳብኩም ግበሩ ናብ ናይ ዓድና ምስ ንሰግር ሓደ ኣገዳሲ ዜና ወፂኡ ኣሎ እዚ ኣገዳሲ ዜና ኣብ ሰቲት ሚድያ ብዓብዩ ግን ካብ ኣቶ ኣረፋይ ነበርሄ ሚኒስትር ሕርሻ ሃገር ኤርትራ ማለት እዩ ፃውዒት ንኩሎም ኤርትራውያን ኣብ ናይ ኤርትራ ማይኒንግ ሴክተር ኮል ፎር ኢንቨስትመንት ንኩሉ ኢንቨስትመንት ንኩሉ እዩ ናብ ናይ ኤርትራ ዕደና ናብ ናይ ዕደና ፅላት ንኩሉ ኢንቨስት ክገብር ዝደሊ ፃውዒት ንገብር ይብላ ኣሎ ኦኬ ናይ መን እያ እታ ፃውዒት
The government of Eritrea extends a strong invitation to the members of the Eritrean diaspora and international investors to participate in the continued development of the country's mining sector. ስለዚህ መንግስቲ ኤርትራ ናይ ዓለም ለኸ ኢንቨስተራትን ከምኡ ድማ ንናይ ኤርትራ ዲያስፖራ ዕድመ ይሰድድ ኣሎ ንምንታይ ኣብቲ ናይ ዕደና ፅላት ናይ ኤርትራ ኢንቨስት ንክገብሩ ኦኬ Over the years, Eritrea has invested significant effort in building a modern mining industry that operates according to the international standards. Through a sound regulatory framework, responsible resource management, and strategic partnerships, mining has become one of the key drivers of the national economy. ስለዚ ኤርትራ ኣብቲ ናይ ዕድና ፅላት ኢንዱስትሪ ደረጃ ናይ ዓለም ስታንዳርድ ዝሓለወ ምዕቡል ኢንዱስትሪ ኣብ ምህናፅ ብዙሕ ኢንቨስት ጌራን ሰሪሓን እያ ስለዚ ምስ ካልኦት ናይ ካልእ ናይ ሕጋዊ ኣሰራርሓ ይኹን ከምኡ ድማ ቁርጡ ኣጠቃቅማ ናይ ፀጋታት ከምኡ ድማ ስትራቴጂካዊ ዝምሕዝነታት ብምግባር ነቲ ማይኒንግ ሴክተር ሓደ ኣገዳሲ ንቁጠባ ናይቲ ሃገር ኣብ ምምዕባልን ኣብ ምዕዛዝን ዝገብር ፅላት ጌርና ኣለና ስለዚ ኤርትራ possesses sustainable mineral resources ኤርትራ possesses substantial ኤርትራ ብዙሕ ማዕድናት ከም ዘለዋ work due, copper due, zinc due, potash due comes along. These resources present significant opportunities for investors seeking long-term sustainable returns in an emerging and sustainable stable investment environment. ስለዚ ኤርትራ ብዙሕ ማዕድናት ኣለዋ እዚ ማዕድናት እዚ ድማ ነቲ ኣውፊሩ ክረብሕ ንዝደሊ ፅቡቅ ዝኾነ ዕድላት ናይ ኢንቨስትመንት ክፈጥረሉ ይኽእል ይብሉ sustainable returns እዚኻ ፅቡቅ ዝኾነ ዕቤት ክትረክበሉን ውሑስ ዝኾነ ዕቤት ክትረክበሉ ትኽእል መንገዲ ይብላ ኣሎ The Eritrean diaspora has historically played a crucial role in the country's development. ነቶም ናይ ኤርትራ ዲያስፖራ ድማ ኣብ ታሪክ ናይ ህዝቢ ናይ ኤርትራ ዓብይ ኣገዳሲ ተራ ክፃወቱ ዝኾኑ እዮም ዝፀንሑ እዮም ኣብ ምዕባል ናይቲ ሃገር ስለዚ ናቶም ተሳትፎ ኣብዚ ናይ ዕደና ነቲ ቁጠባ ናይቲ ሃገር ኣብ ምብርባርን ኣብ ምዕባይን ዓብይ ተራ ክፃወት ይኽእል እዩ The government of Eritrea remains committed to fostering a transparent, reliable, mutually beneficial investment climate. We welcome all interested partners to join us. I mean, this is a huge news. Abzena izi. نعم سلنتاي بمنقد ناي عرفينا برهت رايدي كونس ولا بمنقد منيستر حبريتنا هاجر إيرترا كوت زي كالون من البعض بحج كوت يخل خونيو زي أزيه قداس زيناي كم زع عينت announcement دمين عند النيرنا سلازي بتستيل أبزحجي what are the next steps بيناي منقد ديك كبر منقد ماستاتي ديك كبر نايفلونا investment platforms تيزلو بزحتوتات كلا على لكم كم زغل فلوتي قد انت حدا قتل يا مبراتي أنا بخمسة صغير كعد عندي خيط كمسة بحال تريفو منجست إيرترا بمنيستراتو بمنجستاو channel تامن حدا منيسترنا إيرترا كم زمل سكوت سخلو كم زعنا مجلس سكوت سخلو تخكلني يا مجلس مالت بمنجدي حدا منجدي منيستر زينات راي كوتس على قال زبل يلا أبكال على منيسترات بتناتون صلات حبريتا كوتسو very very normally سلزي أزوت يزل حبريتا راي فلو أبنا طابيو نابنت عبين بتوسع حبريتا تركب تخل انت روحيتات كتم على لك بينما من قد يخاين بس تقبر تخل بزحتوتات كفتر خلي زلما مسجزيك من لا سغل مسجزيك كبر زغليو اب حدا جزي كونن كم زعينت announcement كم زعينت حبريتا كم زعينت ادمتات انا كابلبي كابزدليو نغري so I'm really hoping more حبريتا كنركب مو ابز channel زدما بزسفح ملكع كنجاربلو ويب سايت نتزركم نيرنا زياون بزحاتيكم سديدكم لي ستيت ميدياون اب ويب سايت ناتو ماوصي مانيرم ناي بحكي ازون صبغ يو بخمزي بي اب ويب سايت درجه اوصيخا نزو غبرو ناي بحكي داس بليو انا بحكي دتانا ستيت ميديا اب اكس مسرا خواسي كامنا يقالكم كاميرا غيبما منستر حبريتات ولوزلهم يس it makes sense نيرترا ترجم كبن زغل نغريو سلازي كمي يزخون زليلس غريلوني حرغن كابتي منستر حبريتان منستر حرشانا هاجر إيرترا كاب منستر زوج حبريتان تغينو مهاكاوش إيرترا زوج حبريتا then certainly تغكلني حبريتا كون زلو تقولو زعبي سلزي زي كاب حجن دحار مور حبريتان دليلي معناته إيرترا قدام النتناتا اتعدنا معدن صلات ناتايو بزح معدنات كم زلوا ينقريو سلازي بخمي من قد إيرتراين ينفس قبر غلو أبتنا إمناكوز بحال ديهم بركو غزو how is that gonna work
ዝኾነ ዌብሳይት ሃልዩ ሓበሬታ ሞር እንተዝውሰኽውን ነቲ ሰብ ዝያዳ ሓበሬታ መሃቦ ነይሩ ዝብል እምነት ኣለኒ በዚ ኮይኑ በቲ ዲያስፖራ ዘለኻ ኣብ ኤርትራ ኣብ ሃገርካ ኢንቨስት ክትገበር ትደሊ ዝነበርካ ትዝበለፅ ሓበሬታ ተዋሂብካ ኣሎ ክብል ኣይክልኒ ግን ፅቡቕ ዝኾነ ዕድመ እዩ እዚ ሞር ሓበሬታ ክድለ ከም ዝኽእል ብዙሕ ሓበሬታ ምስ ግዜ ክንፅበ ምዃንና ፍሉጥ እዩ ብሓፈሻ ግን ከምዚ ዓይነት ዜና ከምዚ ዓይነት ኣናውንስመንት ካብ ኤርትራ ክወፅእ ዝያዳ ኢና ንደሎ ንደሊ ሓደ መዓልቲ ድማ ሚኒስትሪ ህንፃ እውን ኣብ ኤርትራ ከምዚ ኣፍቂድና ኣለና ክብል ካልኦት ሚኒስትራት እውን ሚኒስትር ሃብቲ ዓሳ ኣብ ሃብቲ ዓሳ ኢንቨስት ክትገብሩ ብከምዚ መንገዲ ኢሉ ሓበሬታ ክብ ስለዚ ከምዚ ዓይነት ነቲ ዲያስፖራ ዘሎ ኤርትራዊ በዚ ተጠቂምካ ኢኻ ነቲ ቁጠባናትና ክንሕንብቦ ንኽእል ካብቲ ዘለዎ ንላዕሊ ቅልጣፍን ፍጥነትን ንክውስኽ ክንገብር ንኽእል ኣነ ባይ ወገን ኣምሓቢ ከምዚ ዓይነት ዜና ካብ ኤርትራ ክመፅእ ምኻሉ ግን ተወሳኺ ሓበሬታ ምስ ረኸብኩ ድማ ናባኹም ከምፅኦ ናይ ሎማ ርሳብ ዝጉዳይ ላይክ ምግባር ሼር ምግባር ርእቶኹምን ሓሳብኩምን ኣብ ታሕቲ ግደፉ እናበልኩ ምስ ዝግደፈኩም عودي سالتا تفطري